መሊሰልካ ክኸውን ሕቶኻ ተስፋ ክግብር። ታንክ ዩ ክብርቲ ጋሻና ኤደን፣ ታንክ ዩ። ክንቅጽል ኢና። እንተዘይተጋገ ኣብ ሪጋ ዘለኻ ገስጋሲ ዲኻ? ገስጋሲ፣ እንተዘይተጋገ ገስጋሲ ኣለኻ ዶ? ገስጋሲ፣ ገስጋሲ ምልክት ትበኒ ኣለኻ? የለን ገስጋሲ። ክንቅጽል ኢና ብድሕሪ ገስጋሲ ዘሎ መጠን ዕድል ክንበሎ። ማይ በላ፣ ማይ በላ። ኣለኹ ሓይሊ መንእሰይ። ታንክ ዩ፣ ታንክ ዩ። ማይ በላ ከማን የለኻን። ጎተና ኣለኻ ተኾንካ ምልክት ፕሊዝ። ኣለኹ ዶ? ኣለኹ ዶ? ኣብ ሪጋ ዘለኹም ምልክት ተዘይሃብኩምኒ ኣነ ዳይሬክት እየ ዝሰግር ናብ ድሕሪኹም ዘሎ ክቡራት ኣሕዋት ኣብ ሪጋ ዘለኹም። ክንረዳዳእ መጠን ደንጊኹም ምልክት ንብለኹም። ኦኬ፣ ማይ በላ ሬድ ኦፍ ኣለካ መስለኒ። ጎ ኦን። ኣለኹ ዶ ሕጂ? ሄሎ፣ ኣለኹ ዶ? ሓደ ሓደ በለኒ መንእሰይ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ጋይስ። ሰላም፣ ከመይ ውዕልኩም ኩልኹም? ከመይ ሓዲርኩም? ገዛና ካብ ላዕሊ ናብ ታሕቲ። ብጻይ ሓይሊ መንእሰይ፣ ያ ኣጋጣሚ ካብ ዓራት እኳ ኣይወደቕኩን፣ ግን ደንጉየ ኣትየ ሓቅኻ። ክብርቲ ሓፍትና፣ ብጣዕሚ ካብታ ኣትየ ዝሰማዕኩሉ ሰዓት ጀሚሩ ብጣዕሚ ዝምስገን ኤፌክቲቭ ዝኾነ መሰጅ። የቐንየልና ክብርቲ ሓፍቲ፣ ነመስግን ብጣዕሚ። ኣነ ሓጻር ሕቶ እያ ዘለሃኒ፣ ካብታ ዘርከብኩላ ማለት እዩ። ከምቲ ዝበልክዮ ወይ ኩልና ከም ንፈልጦ፣ እዚ ስርዓት እዚ ወይ እዚ መራሒ እዚ ንሃገራውነትና ንምድምሳስ ወይ ንምድኻም ብዙሕ ሰሪሑን ብዙሕ እውን ተዓዊትሉን እዩ። ናቱ ውፅኢት ድማ ከምዚ ዝረኣናዮ ብዙሓት ኣሕዋት ወይ ብዙሓት ደቂ ሃገር ነንሕድሕዶም ኣብ ምትፍፋን ኣብ ምትፍናን በፂሖም እኒኦም። ሕጂ ግን በዚ ደላይ ፍትሒ ዝገበሮ ምንቅስቃስ ይኹን ወይ ከዓ በዚአን ከም ሕድሪ ጀጋኑና ዝኣመሰላ ፕላትፎርም ኤፌክቲቭ ዝኾነ ዓወታት ዝገባ ዘለዋ ከም ምስክር ንሪኦ እውን ነቶም ተጋግዮም ዝነበሩ ኣብ ምምላስ ብዙሕ ቃልሲ ዝገብራ ዘለዋ ስለ ዝኾና ነቶም ዝዘንግዑ ናብ መስመር ንምምላስ ማለት እየ። ብፐርሰንት ደረጃ ሲ ብናትኪ ርእይቶ ካብቲ መጀመርያ ዝጀመሮ ሰብኣይ ናብዚ ሕጂ በፂሕናሉ ዘለና ሰዓት ክንደይ ፐርሰንተጅ በፂሕና ንኸውን ክትግምቲ? ሰብ ዝምለስ ዘሎ ከመይ ቁሩብ ግምት ክትብኒ ማለት እየ። ካብቲ መጀመርያ ቶታል እንዲፈላሊና ነይሩ፣ ሕጂ ግን ቁሩብ እናተቀየረ መፅእ ኣሎ እንድዩ። ብናትኪ መዐቀንስ ክንደይ ፐርሰንት ዝኾኑ ምናልባት ኣብ ልቦም ተመልሱ ይህልው ኢልኪ ትሓስቢ? ምክንያቱ ነዚ ንቕፅሎ ቃልሲ ብጣዕሚ ኣገዳሲ ስለ ዝኾነ ኣትሪርና ምእንቲ ክንቃለስ ራፍሊ ኤስቲሜት ሂብክና ንተስፋ ንክኾነና እዚኣ ክሓትት ደልየ። ታንክ ዩ። እወ፣ ሕጂ ነውፂና ትብል ትኽእል ኢኻ። ካብቲ እቶም መቀናጀውቲ መግዛእቲ፣ መቀናጀውቲ ምቅንጃው ገድሊ ኢሎም ዝዛረብሉ ዝነበሩ ኣፎም መሊኦም ብውሑዳት ጥራሕ እንዳተበድሁ ግዜ ነይሩ እንድዩ። ምቅንጃው እቲ ገድልስ ተቓናጅዩ ወዮ ከዓኒ መስዋእቲ ነቲ ቃልስን ነቲ መውጋእትን ነቲ ምረትን ሲ ተቓናጅዩስ ምቅንጃው ገድሊ ኢሎም፣ እቲ ዕላምኦም ግን ንመግዛእቲ ንምቅንጃው እዩ ነይሩ። በቲ ንዓይ ዝርድኣኒ ማለት እዩ። ሕጂ ካብኡ ነዊሕ ከድና ኣለና። ምስጋና ንከምዚ ዝበልካዮ መራኸቢ ብዙሓን ደለይቲ ፍትሒ ይኹን ከምዚ ከማኹም ከዓኒ ነቲ ህዝቢ መሪሕ ኣብ ምንቕቓሕ ተራ ዝፃወቱ ዘለዉ። እዚ ሕጂ ደሓን ከይዱ ኣሎ። ምክንያቱ ኣፍና መሊእና እኳ ሃገራውነት ኢልና ክንዛረብ በቂዕና ኣለና። ማለት እዚ ሓደ ግዜ ነይሩስ ከም ተኣምር ዝውሰደሉ ዝነበረ፣ ተጋዳላይ ከም ታሪኽና ከም ከንቱ ብላሽ ዝረኣየሉ ዝነበረ ግዜ ነይሩ እንድዩ። እቶም ከምኡ ኢሎም ዝዛረቡ ኣፎም መሊኦም ዝምድሩሉን ሰባት ዘደናግሩሉን ግዜ ነይሩ እዩ። ሕጂ ግን እቲ ግዜ ተቐይሩ፣ ብዛዕባ ሃገራውነት ከዓ ክንዛረብ በቂዕና ኣለና። ክንደይ እዩ ብፐርሰንታይል፣ እዚ ክትብሎ ምናልባት ዘፀግም ንኽእል እዩ። እቲ ዝፀለወ ረቋሕቲ ኸ ነዚ ንቕድሚት ኣብ ምድፋእ ዝፀለወ ረቋሕቲ ኸ እንታይ እዩ እንድሕር ኢልካ፣ ምናልባት እዚ ሕጂ ብሰላም ኣማሳሚስካ ዝመፀ ናይ ኢሳያስ ንብዙሕ ኤርትራዊ ወይ ሃገራዊ ሰገጥ ኣቢልዎ እዩ እቲ ተርእዮ ማለት እዩ። እዚስ ከም ዝመስለና ዝነበረ ሃገራዊ ኣይኮነን ካብ ዝብል ተበጊሶም እናተመለሱ እውን ሰባት ኣለዉ። እቲ ስግኣት ግን ከም ስግኣት ኤርትራ ኣብ ክትህልወሉ ወይ ዘይክትህልወሉ ትኽእል ደረጃ በፂሓ ኣላ ዝብል ስግኣት እውን ንብዙሓት ነብሶም ክምርምሩ ደፋፊኡ እዩ ኣነ ዝብል ግምት ኣለኒ ማለት እዩ። ኣብ ልዕሊ እቲ ካልእ ዝተገብረ ምንቕቓሓት ሕጂ እዝን ካልእን ፀሊዎ እዩ። ግን ንቐፃሊ ከዓኒ ንቑሕ ፃዕሪ እንድሕር ተገይሩ ክእል ኢና ዝብል እምነት ኣለኒ። ግን ምናልባት ምውህሃድ የድሊ ኸውን ኣብ መንጎቶም ዘለዉ፣ ከምዚ ናይ ሕድሪ ጀጋኑና ሕጂ ናይ ፓልቶክ ሩም ኣሎ ምስ ካልኦት ዌብሳይታት ብዝሕ ዝበላ፣ ኣብዚ ሕጂ ንኣብነት ኣነ ከም ኣብነት ክጠቕሶ ዝደሊ ናይ ሬድዮ ኣሰና፣ ኣነ ኣብ ኣሰና ከላለየኩም ከለኹም ዝጠቐስክዋ ነገር ኣይነበር። ብኣሰና ፅሑፋተይ የበርክት እየ ብወለንታ ማለት እዩ። ሕጂ ኣሰና ናይ ቋንቋ ትግረ ሬድዮ ሳእዮብ ትበሃል ሬድዮ እውን ኣላ እያ። ምስ ኣሰና ተሓባቢሮም ዝሰርሑ ማለት እዩ ኣሕዋት ብቋንቋ ትግረ። ሕጂ ከምዚ ዓይነት ምውህሃዳት ክተባባዕ ክኽእል ኣለዎ። እቲ ህዝቢ ንኻልኦት ብሄራት እውን ዕድል ናይ ምኽፋትን ናይ ምትብባዕን መድረኻት ከተባብዕ ክኽእል ኣለዎ። እቶም ካልኦት ብሄራት ከዓ ክስዕቡ እየ ኣነ ተስፋ ዝገብር በዚ ኣጋጣሚ ማለት፣ ሰሚዐዮ ነይረ ሕጂ ካብቲ መደባቶም ገለ ሰለስተ ገለ ዝኸውን ዝሰማዕክዎ ብጣዕሚ መሳጢ መደባት እዩ። ንቑሓት ዜጋታት ዘዳለውዎ ማለት ክስፍሕፋሕ ዘለዎ፣ ዝያዳ ደገፍ ክረክብ ዘለዎ መደባት እዩ። ከምታ ዝበልክዋስ እቲ ምውህሃድ ወሳኒ እዩ። እቲ ሓደ በቲ ናቱ ስራሕ ዝሰርሕ፣ እቲ ሓደ በቲ ናቱ ስራሕ ዝሰርሕ ዘይኮነ ወይ ምቅንናእን ሕስድናን ዘይኮነ ንሓደ ዕላማ ንሰርሕ ክሳብ ዝሃለና ተሓባቢርናን ተዋሂድናን እንድሕር ሰሪሕና ጥራሕ ኢና ከነድምዕ ንኽእል ማለት እዩ። ሕጂ በዚ ዓይኒ ርኢናዮ እንተሰራሕና ክንዕወተሉ ንኽእል ኢና ዝብል እምነት እዩ ዘለና። ኣነ መሊሰያ ክኸውን ሕቶኻ ተስፋ ገብር። ታንክ ዩ፣ ታንክ ዩ ክብርቲ ሓፍትና። ገርጊስ ተመሊስካ ዶ? ደንጉዩ ዝመጻካ ዘሎ ድምፂ ይመስለኒ። ገርጊስ እስከ ምልክት ሃበኒ። ገርጊስ ሓውና ኣለኻ ዲኻ? ምልክት እስከ ሃበኒ፣ ምልክት። ገርጊስ ይስማዕ ኣለኹ ዲኣ ኣሕዋት? ይስማዕ ኣለኹ? ይበጽሓኩም ኣሎ ድምፀይ ዶ? ኦኬ፣ እቲ ገርጊስ ይበጽሓካ የለን ማለት እዩ። ምልክት ርእየ ኣለኹ። ጎተና ምልክት በንለኻ። ጎኦን ጎተና። ሕራይ፣ ሕራይ፣ ጽቡቕ። ሓይለ መንእሰይ ይስማዕ ኣለኹ? ይስማዕ ኣለኹ እስከ? ስማዕ ኣለኻ ጎተና፣ ይሰምዓካ ኣለኹ። ኦኬ፣ ኦኬ። ሕራይ፣ ቴንክ ዩ። ዌል፣ ቴንክ ዩ ኤደን። ናይ ብሓቂ ጽቡቕ መዓልቲ ኣውዒልክና፣ ከታተለኪ ውዒለ። ዌል፣ ካብ ኩሉ ኸዓ ልዕሊ እቲ ክተቕርብዮ ዝወዓልኪ ኸዓ ንዓይ ዝመሰጠኒ ኸዓ ብፍላይ ኣብቲ ሕጂ ገለገለ ሰባት ነቲ ናይ ቃልሲ ወኒ ኣብ ክንዲ ሒዞም ዝኸዱ ኣብ ኣውራጃ ኣብ ገለ ገለ ከማኻንዮ ዝፍትኑ፣ ብፍላይ በዚ ናይ ሓማሴን ዘቕረብክዮ፣ እዚ ዓዲ ሃሎ ዝበሃል ቦታ ሲ ከም ቦታ ሓንቲ ዓዲ ደኣ ትጥቀስ ኮይና እምበር ዘሎ ኩሉ ናይ ሓማሴን ዓድታት እዩ ሒዝዎ። ብዙሕ መሲዱ ከይኣክል ኣብቲ ከባቢ ዘለና ዋላ ኣቦታትና ኣዴታትና እውን ብነፃ እዩ ደስርሖም ኣብኡ፣ ብነፃ ገብሮም። እቲ ናይ ጀራዲናቶም ወሲዱ ሲ ብ1,000 ቅርሺ ክትሰርሑ ኢኹም ይብሎም ነቶም ሰብኡት፣ ብ1,000 ቅርሺ። ምክንያቱ እቲ ተመክሮ ናታቶም ስለ ዘሎ ማለት እዩ። ዋላ እምቢ ተበሉ ከማን ኣይፍቀደሎም እዩ። ነተን ኣንስቲ ከዓ ብነፃ እንተደልዩ ሻሂ ኣመላልሳ ብለን፣ እንተደልዩ ኣብዚ ፀሃያ ብለን። ስለዚ ሲ ሓማሴን ረኺብዎ ዘሎ መዓት ዘይተነግረ መከራ እዩ። እሞ ኣብዚ ሓደ ሓደ ግዜ መፂና ነቲ ሓማሴን ብኸምኡ መልክዕ ናእስዎ ክትሰምዕ ከለኻ ፍፁም ቆለጭ እዩ ዝብለካ፣ ትሓርቕ ኢኻ። ስለ ዘቕረብክዮ ብቑዕ ዝበለ ፍልጦ ነዚ ህዝቢ ተካፍልዮ ዘሎ ኮይኑ ተሰሚዕኒ። ኣብ ሕቶይ ክሓልፍ፣ እታ ቀዳመይቲ ሕቶ ዓንተወይ ብሕሉፍ ሃገራውነት መግለፂ ክትህቢ ከለኺ ከም ምሳሌ ዝተጠቐምኩሎም ክልተ መራሕቲ ነይሮም። ሓደ እቲ ናይ ጀርመን ሂትለር ክኸውን ከሎ እቲ ካልኣይ ከዓ ኢሳያስ ኢልክ ቀራሪብክዮም። ኣነ ብወገነይሲ ገለ ፍልልይ ተራእይኒ። ኢሳያስን መለስ፣ እዚ ሂትለርን ክነቀራርበሉ ዘይንኽእል ነገራት ኣለና። ኣብ ጭካነ ምናልባት ሓደ ነንሕድሕድ ዘይነኣኣሱ እኳ ተኾኑ፣ ግን ኣብቲ ናይ ባህሪ ሃገራውነት ክረአ ከሎ ግን ንኣብነት ሂትለር ንህዝቢ ጀርመንን ገለን ከለዓዕል ዘርኢ ኣርያን እዩ። ናይ ዘርኢ ኣርያን ተጣባቂ ብምምሳል ንዓኣቶም ዝሓሸ ገነት ከም ዝፈጥረሎም ብምእማን እዩ። ኣብዚ ግዜ እዚ ሃገረይ ወይ ዘርአይ ኢሉ ከማን እዩ ድምካሕ ዝነበረ። ብኣንጻሩ ኢሳያስ ነዛ ሃገር ኤርትራ ዓደይ ኢሉ ከማን ጸዊዑ ኣይፈልጥን እዩ። ሃገረይ ኢሉ ጸዊዑ ይፈልጥን እዩ። ህዝበይ ኢሉ ጸዊዑ ይፈልጥን እዩ። እዛ ሃገር ወይ እዚ ህዝቢ እዩ ዝብል ኣብኡ ከለኻ እዩ ዝረአ። እሞ ክልቲኦም ብሕሉፍ ሃገራውነት እንድሕር ክንከሶም ኮይንና ሲ ነዚኦም ከመይ ጌርና ክነቀራርቦም? ንኢሳያስን ንሂትለርን እቲ ዓደይ የፍቅረ ህዝበይ ዘፍቅረ ኢሉ ምእንቱ ተኣሽሞኦም ዝዋጋእን እቲ በቲ ሓደ ከዓ ነቲ ዝገዝኦ ዘሎ ህዝቢ ከማን ከም ህዝበይ ኢሉ ዘይፈልጦ ከም ሃገረይ ኢሉ ዘይፈልጣ ነታ ሃገር ከመይ ጌርና ኢና ክነመሳስሎም ንኽእል እየ ዝብል ዘለኹ እታ ቀዳመይቲ ሕቶይ። ኣብታ ካልኣይቲ ሕቶይ እንድሕር ብዙሕ ክተብልና ሎሚ ነገር ንግሆ ቀደም በሪሁ ከሎ ስቲል ሕጂ ግን እንታይ ኣለዉ? ኩሉ እቲ ዋላቶም ደገፍቲ እውን ይምለሱ ኣለዉ። ሕጂ ብብዝሒ እዩ፣ ብብዝሒ እንዳተመልሱ እዮም። ምክንያቱ ቅብፀት ስለ ዘቕበፆም፣ ልክዕ ከምዚ ናይ ባፅዕ ቅብፀት ኢልና ንፅውዖ፣ ኢሳያስ ከዓ በዓል ጎንደር ኣብ በዓል ኣዋሳ ከይዱ ዝተዛረቦ ይትረፍ ንዓና ነቶም ተቃወምቲ ነቶም ደለይቲ ፍትሒ ዋላ ነቶም ልኢሞም ክኸዱ ዝፀንሑ ደገፍቲ እውን ደሰንበደን ደባህረረን ካብኡ ዝረሓቐን እዩ። ገና ሕጂ እውን ስቲል ምስኡ ዝኸዱ ኣለዉ፣ ምስኡ ዝጓዓዙ ዋላ እዚ ኩሉ ተዛሪቡ። እዚኦም እንታይ ዓይነት ሰብ ክኾኑ ይኽእሉ? ስጋዕ ሕጂ ምስ ኢሳያስ ዋላ እቲ ካርታ ተወዲኡ ከሎ እዚ ሰብ እዚ ንኤርትራ ዋላ ሓንቲ ዘይጠቕማ ምዃኑ ተጋሂዱ ከሎስ ገና ምስኡ ዝቕፅሉ ዘለዉ ሰባት እንታይ ዓይነት ሰባት እዮም? ብኸመይ ምገለፅክዮም እስኺ? የቐኒየለይ። ኣብታ ናይ ተወላዶ ኣውራጃ ሓማሴን ዝበልካያ፣ እዚ ሓደ ካብቲ ኣብ ደንበ ተቃውሞ ዝረአ ፀገም ንብዙሓት ከዓኒ ብክፉት ልቢ ከይቀርቡ ናብ ደንበ ተቃውሞ ዝገብር ዘሎ ብጣዕሚ ኣነዋሪ ተግባር እዩ። ካብ ደለይቲ ፍትሒ ኢና ዝብሉ ሰባት ከዓ ዘይትፅበዮ እዩ። ንኣውራጃ ናይ ንሓንቲ ውስንቲ ኣውራጃ እንዳ ረቋሕካ ኣብ ልዕሊ እታ ተወላዶ ናይቲ ኣውራጃ ዝግበር ከምኡ ዓይነት ናይ ስም ምጥፋእ ዘመቻ ንብዙሓት ደለይቲ ፅቡቅ ህዝብን ሃገርን ኤርትራ ብጣዕሚ ዘቐይምን ኣፀያፊ ተግባር እዩ። እዚኦም ስምዒታውያን ከምዚ ዓይነት ኣብ ዘየድሊ ኣውራጃኻ ለዓዒልካ ናይ ኣውራጃ ኣነኣኢስካ ንምርኣይ ዝግበር ከምዚ ዓይነት ዘመተ ብኩሉ ወገን ክምከት ክኽእል ኣለዎ። ብኩሉ ወገን ማለት እዩ። እዚኦም እንድሕር ሱቕ ኢልካ ሰሚዕካዮም ዓሻ ከም ዝኾንካ ረጊፆምካ ዝሓልፉ ዓይነት ሰባት እዮም እየ ክብል ዝደሊ። ነታ ሓንቲ ንሂትለርን ንኢሳያስን ከመይ ጌርኪ ኣቀራሪብክዮም ዝበልካያ፣ እቲ ሕሉፍ ሃገራውነት ብኸመይ መንገዲ እዮም ክኹስኩስዎ ዝደልዩ ዘይኮነ፣ ንዕኡ መዝሚዞም ንረብሐኦም ወዓሎም እዩ እቲ ንዓይ ዘገደሰኒ ነገር ማለት እዩ። እቲ ንጀርመናውያን ፅቡቅ ነገር ክበኩም እየ ዝበለፅኩም ዓሌት ኢኹም ኢሉ ኣለዓዒልዎም። ኢሳያስ ከዓኒ ሕጂ ሂትለር እቲ ናቶም ስምዒታት ከም ዝነበሮም ርእዩ እዩ መዝሚዙ ነዚ ኩነታት እሱ ከምኡ ዝገብር ዘሎ። ኢሳያስ ከዓኒ ኤርትራዊ ኣብ ህዝቡን ኣብ ሃገሩን ዘለዎ ፍቕሪ ስለ ዝፈልጥ፣ ኣብ ስዋኣቱ ዘለዎ ክብሪ ስለ ዝርዳእ፣ እቲ መሪር ናይ ናጽነት ቃልሲ ክሳብ ክንደይ ከም ዝሕበነሉን ክዕቅቦን ኣብ ዝለዓለ ደረጃ ሃገሩ ብዝለዓለ ደረጃ በፂሓ ክርኢን ዝነበሮ ልዑል ድሌት መዝሚዙ እዩ ንናቱ መዓላ ከውዕሎ ፈቲኑ ማለት እዩ። ሕጂ ኢሳያስ ግን ትሕቲ ሃገራዊ ኮይኑ ኣነ እኮ ወዲ ሓማሴን እየ ወይ ኣነ እኮ ክርስትያን እየ ትግርኛ እየ እንዳበለ ኣይኮነን ዝኸይድ ነይሩ። እሱ ልዕሊ ኩሉ ካልእ ተራ ፍልልያት ኮይኑ ነቲ ሃገራዊ እውን ፀቒጡ እቶም ዝኣሰሮም ሃገራውያን እኮ ናይዚ መርኣያ እዮም። ንዕኡ እሱ ሓንቲ መዓልቲ እውን ጠጠው ክብል ኣይክእልን እዩ ኣብ ቅድሚኦም ብሃገራውነት ማለት እዩ። ግን ልዕሊ ካልእ ኢሉ እቲ ዝናታት ናይ ከምቲ ዝበልክዎ ናይ ገድልን ናይ ታሪክን እንዳመዝመዘ ናይ ህዝባዊ ግንባርን ናይ ሰማእታትን እንዳበለ ንረብሕኡ ከውዕሎ ፈቲኑ ማለት እዩ። ሕጂ እቲ ንዓይ ዘገድሰንስ እቲ ክምዝምዝዎ ልዕሊ ካልእ ኮይኖም ንረብሕኦም ከውዕልዎ ምፍታኖም እዩ እምበር ልዕሊ ሃገራውያን ኮይኖም እውን እኮ ንረብሓ ህዝብን ሃገርን እንተዝሰርሑ እኮ ፅቡቕ ነገር እዩ። እቲ ጉዳይ እውን ብሕማቕ ነገር ኣይምተለዓለን ማለት እዩ። እሰን ድየን ነይረን እተን ሕቶታት ዝኾና? ኣይ ሆፕ እስከ መሊሰያ ክኸውን ተስፋ ገብር። ኣይ ሆፕ እውን ሓታቲ ምልክት ክበና ክእል እዩ፣ ሪጋ ክሕዝ ይኽእል እዩ። ጎተና ምልክት እዋ ጎተና ሕቶታትካ ተመሊሰን ክኾና ተስፋ ንገብር። እወነ ሓድነት ኣለኻ ዶ ክቡር ሓውና? እወነ ሓድነት ተዓሪቕኩም ክትኮኑ ምስ ኣለፍካ። ሄሎ ሓይሊ መንእሰይ። እወነ ሓድነት ኣለኻ? ሓይሊ መንእሰይ። እወነ ሓድነት መፅያ እዚኣ ጥዕምና። የለን። እወነ ሓድነት ሓድነትና ኣላትካ ሕቶ? ኣይሰምዓንን ኣሎ ሓይሊ መንእሰይ። ኦኬ ኦኬ፣ ሰምዓካ ኣለኹ ወፂኻ ኣቶ ማለት እዩ። ጆን። ኦኬ ኦኬ፣ ወል ኤዱ መሊስክለይ ኢኺ እታ ቀዳመይቲ። እታ ካልኣይቲ ግን ሓይተክ ነይረ። እዞም ንኢሳያስ ስጋዕ ሎሚ ዝድግፉ ዘለዉ ሲ ከመይ ዓይነት ሰባት እዮም ማለት ብኸመይ ኢና ክንገልፆም ንኽእል? ገበጣ ተወዲኡ እዩ። እቲ ድሕሪ ሕጂ ማለት ድሕሪ ሞት ጥዕና ቅበፅ ዝበሃል ኣሎ ኖ። ኢሳያስ ኣብ ከምዚ ደረጃ በፂሑ ኣሎ። ነዚ ሃገር ከምዘይጠቕማ ኣፍሊጡ ኣሎ እሞ እቶም ስጋዕ ሕጂ ብደረጃ ተኣሽሙ ክኸዱ ዝፀንሑ፣ ብደረጃ ደጋፍቲ እናተኮይኖም ክኸዱ ዝፀንሑ ዳርጋ መብዛሕትኦም ይገድፍዎ ኣለዉ። ዋላ ምሳና ኣይተሓወሱ እምበር ኣብ ገዛ ኮፍ ኢሎም ኣለዉ። ኣይ ደጋፊ ኣይ ተቃዋሚ ኮይኖም እቲ ዝነበሮም ናብዚ ስጋዕ ዝልውጥዎ ግዜ ወስደሎም ይኸውን። ስቲል ግን ገና ስጋዕ ሕጂ ምስኡ ዘዳኽሩ ግን ኣለዉ ደገፍቲ። ዋላ ኩሉ ገይሩ ከሎሲ ሕራይ ኣብ ድወሰደና ንኺድ ዝብሉ ከ ኣለዉ። ነዚኦም ብኸመይ ክትገልፅዮም ምኽኣል ክትብል እያ ነይራ እታ ካልኣይቲ ሕቶይ። እሳ ምናልባት ረሲዕክያ ስለ ዘለኺ እየ። ታንክ ዩ። እወ ሓቅኻ ሓቅኻ፣ እሳ እየ ዘንጊዐያ ወፀኒሐ። እወ እዚኦም ሕጂ እንታይ ድዩ መሲልካ? እዚኦም እውን ካልኣይ ግዜ ከረጋግፆ ዝደሊ ኣነ ብዝሪኦ ማለት እዩ ካብ ኩሉ ኣውራጃታት ካብ ኩሉ ሃይማኖታትን ብሄራትን እዮም እዞም ስጋብ ሕጂ ኢሳያስ ወይ ሞት ዝብሉ ዘለዉ። ማለት ሰብ ምዃኖም እውን ዘዘንግዑ ዝመስሉ፣ ሓንሳብ ሓርጭ በፅቢፆም ብንቋቑሖ፣ ሓንሳብ ብጣዕሚ ዘነውር በቃ ኤርትራዊ ኣብ ከምዚ ደረጃ ወሪዱ ክትርኢ ብሰንኪ እዞም ሰባት ማለት እዩ። እዚ ብጣዕሚ ዝገርም ዓይነት ነገር እዩ። እዚ ሕጂ እቲ ሕሉፍ ሃገራዊ ዝበልናዮ ኢሳያስ ነቶም ትሕተ ሃገራውያን ዝኾኑ ከምዚኦም ዝበሉ በዓል ያዕቆብ እንቋቑሖ ድዮም ዝበልዎ ዝበሉ ሰባት ምስ ረኸበ፣ ኣእምሮ ከም ዘለዎም እውን ዝዘንግዑ ሰባት ከመይ ገይሩ ከም ዝጥቀመሎም ይፈልጥ እዩ። መሳርሒ እዮም እዚኦም፣ ተረዲእካ? ካልኦት ከዓ ውሑዳት ምናልባት ህልው ኮኑ፣ ዓዲ ከይድና እስከ ምስኦም ምልስ ምልስ ተበልናስ ኣብ ገዛና ዶ ከምዚኣ ትኾነልና፣ ድኳንና ዶ ከምዚኣ ንገብር ገለ ዝብሉ ማለት እዩ። እዚኦም ሕጂ እታ ድኳን እታ ኤርትራ እንድሕር ዘይሃልያ እታ ድኳን ክትህሉ ከም ዘይኮነት ክርድኡ ኣለዎም። ብዝተፈላለየ መንገዲ መቸም ንረብሓ ኢሎም ምስኡ ተዓሲቦም ዘለዉ ወገናት እንታይ እዩ እቲ ካልእ ነገር ክንብሎ ንኽእል ኣብዚ? ምናልባት ንእሽተይ እዚ ደላይ ፍትሒ ንእሽተይ ዓወት ዝብልዋ ንሶም ሬታ ብዙሓት ዝሰማምዑሉ ሓቂ እዩ እዚ። እሶም ቅድሚ ሰቦም እዮም ተሰሪዖም ዝሕጎሱ ሓፎም ዝስዕሙ። እቲ ዘሎ ኩነታት ስለ ዝሰማምዖም ኣይኮኑን ብዙሓት ከምኡ ዝገብሩ ዘለዉ። ውሑዳት ኣለዉ ኦፍኮርስ እቶም ብረብሓ ዝሰድዑን ጊላ ኮይንካ ምንባር ተረጊፅካ ምንባር ዝምችኦም ከም ሰብ እውን ኣብ ናቶም ክብሪ እምነት ዘይብሎም ኣገልገልቲ ጥራሕ ኮይኖም ክነብሩ ዝኽእሉ፣ ካብ ኣፍንጮም ኣርሒቖም ክሓስቡ ዘይክእሉ ሰባት፣ እዚኦም ክትገብሮ ትኽእል ነገር የለን። ኣብ ዝኾነ ስድራ ኣለዉ እዚኦም፣ ኣብ ዝኾነ ብሄር፣ ኣብ ዝኾነ ዓሌት ኣዝማድካ ኣለዉ ብቐረባ ትፈልጦም፣ ኣብ ናይ ኩልና ማለት እዩ። ኣብ ዝኾነ ስድራ ኣለዉ፣ ክትሪኦም ከለኻ በቃ ንኑ ንኑ ኣብሎም ዝመፀካ ንኸተበራብሮም ማለት እዩ። ሕጂ እዚኦም ንሕና ሰሚርና ሓድነትና ኣደልዲልና ተጠርኒፍና ክንሰርሕ እንተዝርእዩና ግምጥል ኢሎም ከም ዝመፁ ኣነ ርግፀኛ እየ። ሕጂ እቲ ሓደ ዝጎድል ዘሎ ነገር ምናልባት ብዙሕ ውረድ ደይብን ላዕልን ታሕትን ነይሩ እንድዩ ኣብ ደንበ ደለይቲ ፍትሒ። እዚኣ ሓንቲ ፅላል ኣቑምካ ኤርትራዊ ከም ኤርትራዊ ተሓቒፉ ክሰርሓላ ዝኽእል መንገዲ ክትርከብ ተትኽእል ግን ነጢሩ ምመፀ ነይሩ ኩሉ ሰብ እየ ኣነ ዝብል። ገለ ውሑዳት ኣይሰኣኑን እዮም። እዚ ደኣ ብከምዚ ከምዚ ተኾነስ ብኣውራጃን ብገለን ከምዚ ክንከውን ኢና ዓይነት ስግኣታት ዝህልዎም። ሕጂ እዚ ጉዳያት እዚ ኣሊና እንድሕር ንሕና እቲ ሃገራዊ ሓድነትና ኣደልዲልና ተንቀሳቒስና ግን ንኻልኦት ብዙሓት ክንስሕብ ንኽእል ኢና እምበር ክትብሎም ትኽእል ነገር የለን። ፈሊጡ ንዝደቀሰስ እንታይ ኢኻ ክትብሎ ትኽእል እሞ? መሊስያ ክኸውን ተስፋ ገብር ሕቶኻ። ታንኪዩ ክብርቲ ጋሻና። እወ ንሓድነት ኣለኻ ዶ? እስማዕ ኣለኹ ዶ? እወ ንሓድነት ሙዚቃ ጌርካ ኢኻ ተተስኦ ሓደ ሓደ ግዜ። ኣለኻ። ኦኬ፣ ኣንታ ኣልፍ በጃኻ እባ ንዓይ ኣብ ገበን ኣይተእትወኒ። እወ ንዓኻ እያ ማይክ። ኦኬ፣ ሓይሊ መንእሰይ ካብቶም ደቂሶም ተስኡ ጽሒፈልካ ነይረ እሞ ብቐጥታ ኣብ ሕቶይ ክኣቱ። የቐንየልና ኤደን ክብርቲ ሓፍትና፣ ናይ ብሓቂ ጽቡቕ ምሸት ኣምሲና። ስለዚ ከማኺ ዋዕሮ ይብዝሓ እየ ድብል። ስለዚ ኣለዋ እንድየን ግን ዝያዳ ክትበዝሓ እየ ደሊ። ዝኾነ ኮይኑ ብቐጥታ ኣብ ሕቶይ ክኣቱ እየ። ነዛ ሕቶይ ግን ክትሓልፍያ ትኽእሊ ኢኺ እንድሕር እዛ ሕቶ እዚኣ ደይ ኣብ ቦታኣ ኮይና ሕልፍያ ኢኺ። ስለዚ እንታይ እየ ክሓትት ደልየ? ሃገራውነትን ትሕቲ ሃገራውነትን ጽቡቕ እንዲኺ ክትምህርና ጸኒሕኪ። ትሕቲ ሃገራውነት ዘይኮኑ፣ ልዕሊ ሃገራውነት ዘይኮኑ ሃገራውያን ውድባት ነይሮም። ሓደ ንሶም ተሓኤ እዮም። ስለዚ ሽሾ ሰራዊት ነይርዎም። ስለዚ ንናጽ እዮም ነይሮም። ስለዚ እንታይ እየ ክብል ደልየ እታ ሕቶይ፣ ብኢሳያስ ኣፈወርቂ ዝምራሕ ምስ ባዕዳውያን ወያኔ ሓርነት ኤርትራ ብዘይገድስ ኢትዮጵያውያን ማለት እዩ፣ ምስኦም ኮይዱ ካብ ሜዳ ኤርትራ ተሓጊሕጎም ወፂኦም። ስለዚ ብኣምካይነት ናይ ኢሳያስ ኣፈወርቂ መራርሓ ማለት እዩ። ሕጂ እንታይ እየ ክብል ደልየ፣ ኣብ 91 ሲ መራሕ ህግደፍ ኢሳያስ ኣፈወርቂ ኣክንዲ ሕድገት ገይሩ እቕረ እቕረ ዝብል እንታይ ኢሉ ከዓ ጸሊም ታሪክ ከዓ ንዘለኣለም ዘይተርፍ እንታይ ኢሉ፣ ናይ ውድባት ሓሸውየ ድሕሪ ሕጂ ኣብቂዑ ኢሉ። ስለዚ ብጣዕሚ ዘገርም እዩ፣ ጸሊም ታሪክ እዩ። እሞ ብወገንኪ ከም ሰናዲት መጠን ከም ናይ ብሓቂ ክእለት ዘለኪ ኩሉ ማለት ሲ ጆርናሊስት ኢኺ፣ ኣብ መዝገብኪ ብዙሕ ኣብ ማህደርኪ ኣሎ እንድዩ። ስለዚ ብምንታይ ይድበስ ኢልኪ ትሓስቢ? እንድሕር ደይብቕዕቲ ኮይና እዛ ሕቶ ግን ከይመለሽክያ ትሓልፊ ብዘየገድስ የቐንየለይ። ግን ስለ ተሰማዓትኒ እያ ዝሓተኪ ዘለኹ እሞ፣ ስለዚ በየናይ እዩ ክድበስ ዝከኣል ኣብ ህዝቢ ኤርትራ እዚ ታሪክ እዚ፣ እዚ ጸሊም ታሪክ ኢሳያስ ኣፈወርቂ ኣብ መወዳእታ 91 ዝበሎ ድሕሪ ሜዳ ምውፃእ ናይታ ውድብ ማለት እየ እሞ የቐንየለይ። እንድሕር ከብርሃ ይኽእል እየ ማለት እዩ። የቐንየለይ። ተደሊኺ መልስያ፣ ተደለኺ ከዓ ግደፍያ እየ ክብለኪ ደሊ። የቐንየ ኣስተምህሮኺ ሕጉስ እየ ማለት እዩ። የቐንየለይ። የቐንየልካ ሓይሊ መንእሰይ። ሕራይ፣ እቲ ኣነ ኣብዚ ሓደ ክብሎ ዝደሊ ነገር ምናልባት እንድሕር ሃልዩ፣ እዚኣ ሓንቲ ከይጠቐስኩ ዝረሳዕክዋ ነገር፣ ህዝባዊ ግንባር ሓርነት ኤርትራ ሲ ነቲ ቃልሲ ተዓዊቱ ኣብ ናጽነት፣ እቲ ቃልሲ ንናጽነት ናይ ህዝቢ ኤርትራ ቃልሲ እዩ ነይሩ እንዲና ንብል ዘለና። ኣብኡ ግን መሪሕ ተራ ዝተፃወተ እቲ ህዝባዊ ግንባር እዩ። እሱ ከዓ እቲ መሪሕነት ህዝባዊ ግንባር ከዓ ብሓደ ሰብ ዝቆመ ኣይነበረን። ጽልዋ ናይቶም ካልኦት እንታይ እዮም ነይሮም ብዘየገድስ፣ ኢሳያስ በይኑ ኣይኮነን መራሒ ነይሩ። ብሓንጎል ናይ ካልእ፣ ብልቦና ናይ ሓደ እንተጠቀመ እዩ እሱ ሽሙዕ ድዩ ንረብሕኡ ከውዕሎ ርኢናዮ ማለት እዩ። እቲ ገድሊ ግን ብህዝባዊ ግንባር እውን ኣይኮነን ተጀሚሩ፣ ኩልና ከም ንፈልጦ ብተጋድሎ ሓርነት ኤርትራ እዩ ተጀሚሩ። ሕጂ ኣነ ካብ መጀመርያ ናፅነት ድሕሪ ቁሩብ ዓመታት ማለት እዩ ኣትሒዘ ሓንቲ ክትከውን ነይርዋ ዝብላ ነገር ነይራ። ንሳ ከዓ ህዝባዊ ግንባር ሓርነት ኤርትራ ናፅነት ምስ መፀት መጀመርያ ምስ ተጋደልቲ ተጋድሎ ሓርነት ኤርትራ እዩ ናይ ዕርቂ መድረኽ ክኸፍት ነይርዎ። እቲ ህዝቢ ብቁሱል ልቡ እዩ ነይሩ። ስጋብ ሕጂ እውን ደቅኻ ኣብ ክልተ ውድባት፣ ኣብ ዝተፈላለየ ውድባት ተሰሊፎም ንሃገራዊ ዕላማ ተባሂሉ ኢሎም ተሰሊፎም ከብቅዑ ብሰንኪ ናይ መሪሕነት ድኽመት ኣብ ክልተ ኣሕዋት ኣብ ሓደ ኩናት ክወድቁ ምርኣይ ከም ሓደ ዓብዪ ጸሊም ነጥቢ ዝጥቀስ ህዝባዊ ግንባር ሓርነት ኤርትራ ክእርሞ ዘይፈተነ ሓደ ኣዝዩ ዘሕዝን ናይ ታሪኽ ጥፍኣት እዩ ነይሩ ማለት እዩ። ሕጂ እዚ ግን ኮይኑ እቲ ህዝቢ እኮ በትን በትን ብክልቲኡ ውድባት ጅሆ ክትሓዝ የብሉን ማለተይ። እንታይ ዝብል ዘለኹ፣ ተጋድሎ ሓርነት ኤርትራ ወይ እቶም ተጋደልቲ ናይ ተጋድሎ ሓርነት ኤርትራ እውን እንተኾነ እቲ ውድብ ህዝባዊ ግንባር ሓርነት ኤርትራ ነቲ ናይ ዕርቂ መስርሕ ድሉው ኮይኑ እሶም ዓዶም መፂኦም ልክዕ ከም ካልእ ዜጋ ኣብ ሂወት ናይቲ ሃገር ኣብ ፖለቲካዊ ይኹን ካልእ ኣበርክቶኦም ወይ ተሳትፎኦም ክገብሩ ዋላ ዕድል እንተዘይከፈተ እቲ ዝሓለፈ ዕድል ንዕኡ እዩ ሓሊፍዎ። ሕጂ ከም ንሪኦ ዘለና ኢሳያስ ንኩሎም ካልኦት ሃገራውያን ኣጥፊእዎምን ሓይርዎምን ስለ ዝኾነ ሃገራዊ ዘይኮነ ኣጀንዳ ስለ ዝነበሮ እዩ ነዚ ዕላማ እዚ፣ ነዚ ስጉምቲ እዚ ዘይወሰዶ ክንብል ንኽእል ኢና። እቲ ናይ ዕርቂ መድረኽ ዘይገሮ ማለት እዩ። ብዘይክኡ ግን መጀመርያ ናፅነት እውን ስርዓት እቲ ሕጂ ስልጣን ሒዙ ዘሎ ስርዓት ወይ ከዓ ማለት እዩ ናፅነት ኮይና ምስ ኣተወ ሽዑ ንሽዑ ምናልባት ንዓ ህዝቢ ኤርትራ ተቓሊስና ናፅነት ኣምፂናያ ኢና እሞ ሕጂ እንታይ ክግበር ኣለዎ ትውስን ንስኻ ኢኻ ኢሉ ነቲ ህዝቢ ከረክቦን ሓገዙን ምኽሩን ክሓትት ዝነበሮ ውድብ እዩ ነይሩ። ኣይገበረን፣ ከምኡ ግን ኣይገበረን። እዚ ብዘይምግባሩ ከዓ ንካልእ ዕድል ከዓ ጠፊኡ ማለት እዩ። ሕቶኻ መሊስያ ክኸውን ተስፋ ገብር። ብዝኾነ ታንክ ዩ፣ ታንክ ዩ ጋሻና ኤደን። ምስክር ቃልሲ ኣለኻ ዶ? ኦኬ፣ ምስክር ቃልሲ ክሳይ ነበረካን ቀይሕ። ምስክር ቃልሲ ኣሎ? ኦኬ፣ ጎ። ኣለኹ፣ ኣለኹ። እዛ ኦኬ፣ ሰምዑ ንክትህልዉ ተስፋ ይገብር። ብሓቂ ጽቡቕ ኣስተምህሮ እየ ኤደን። ረዚን ኣስተምህሮ፣ መምህር ኣይኮንኩን ኢልክና ደኣ እምበር ብጣዕሚ ጽቡቕ ትምህርቲ ሂብክና። ዘተ እዩ ኢልክና። ሃይለ መንእሰይ ኣይትኹለፈኒ ኢኻ፣ ዘተ እውን ስለ ዝኾነ ርኢኻ ብጣዕሚ ዘኹርዕ እዩ። ኤደን ትምህርትኺ እንዳመስገንኩ ዘተ ስለ ዝኾነ ከዓኒ ክልተ ነገር ከቕርበልኪ እየ። መቸም ይርደአኒ እንዲ እቲ ቲዮሪ ናይ ሬላቲቪቲ፣ ኤቭሪቲንግ ኢዝ ሬላቲቭ ዝብል ነገራት ኩሉ ተዛመደ እዩ። ሕጂ እተን ሃገርነት፣ ሕሉፍ ሃገራውነትን ሕሉፍ ትሕቲ ሃገራውነትን ትብል ኣርእስቲ ክንደይ ክኣቱ ደልየ። እቲ ሕሉፍ ሃገራውነት ብስርዓት ህግደፍ ኢሳያስ ዝተሃንደሰ ኮይኑ ብሓቂ ንሕብረተሰብ ኤርትራ ኣብ ጥፍኣት ዘምርሐ ኣገባብ ኣካይዳ እዩ ነይሩ። ናይ ሕብረተሰብ ኤርትራ ቤተሰብ ቫልዩ፣ ክብረታት፣ ባህልታት ደምሲሱ ኣብ ውሽጢ ሓንቲ ፋሚሊ ቆልዓ እኳ ስድርኡ ከድሕንዎ ከም ዘይክእሉ ዝህብ ምልክታት እንዳገበረ ፈላልዩ ካብኡ ኣብ ዓዲ፣ ኣብ ወረዳ፣ ኣውራጃ እንዳመፀ እቲ ሃገራውነትና ኣብ ምጥፋእ መፂኡ። ሕጂ ሃገራውነትና እውን ሕጂ ኣጥፊኡ ኣብ ኢትዮጵያውነት ወይ ከዓ ዞባ ቀርኒ ኣፍሪቃውነት ከእትወና ይቃለስ ኣሎ። ስለዚ እዚ ከምዚ ኢሉ እንከሎ ኩሉ እቲ ክብረታትና ስሄሩ ናብዚ ዘብፅሐና ኣገባብ ኣመፃፅኣ ንፈልጥ ኢና። ኣብ ወፀረፈ ኣንፀባሪቑና ንኣብነት ህዝባዊ ማዕበል ኢልና ምስ ተበገስና ብደረጃ ሃገር ተጠርኒፉ ህዝቢ ሆ ክብል ምስ ጀመረ እቲ ህዝባዊ ማዕበል ብዘይተፈለጠ ሓይሊ ጨውዩ ማለት እዩ። ፕሮባብልም ናይ ፀላእቲ ህዝቢ ኤርትራ ኣየናይ ናይ ውሽጢ ፀላኢ ድዩ ናይ ደገ ግን ክንፈልጥ ኣይንኽእልን። ተጨውዩ ኢኻ ትርእዮ። ንኣብነት ኣነ ብዘለኽዎ ኣብ ሲያትል ማለት እዩ፣ እቲ ህዝባዊ ማዕበል ብብርቱዕ ተበጊሱ ሕጂ ግን ሞይቱ ማለት እዩ። እቶም መራሕቲ ናይቲ ህዝባዊ ማዕበል ዝበሃሉ ለበዋ ኣይቅበሉን፣ ሕቶ ይምለሱን፣ ምንቅስቃሳት ኣይገብሩን እሞ ሞይቱ ክትርኢ ከለኻ እዚ ሕጂ ናይ ውሽጢ ፅልዋ ኣለዎ ድኾን ኢልካ ትግምት። ስለምንታይ ሞይቱ ሙሉእ ጭብጥታት እኳ እንተዘይሃለወ። እዚ ኩሉ ብምፍላጥና እቲ ትሕተ ሃገራውነት ዝበሃል ዘሎ ከዓ ሕጂ ፋሚሊ ቫልዩ ቀቲሉ እዚ ስርዓት እዚ ካብ ፈላለየና ካብ ኣረሓሕቐና ስምዒታት ወረዳ ድዩ ኣውራጃ ውደቐና ሃገራውነትና ክንፀልእ ከም ዘለና ካብ ገበረና ሕጂ እቲ እሱ ዝተጠቐመሉ ሜላ ተጠቒምና ንዑ በርቲዕና ሃገራውነትና ከነድንፍዕ ዝብሉ ዘለዉ ኮይኑ ይስምዓኒ። ንኣብነት ፋሚሊ ቫልዩ ነትርሮ ኣውራጃና ክብርታትና እዩ፣ ባህልና እዩ፣ ዝፀንሐ እዩ፣ ካብ ዝወረስናዮ ኣይኮነን። እዚ ከዓኒ ኢሳያስ ንምፍልላይ ዝተጠቐመሉ፣ ንሕና ከዓኒ ኣውራጃና ኣፍቂርና ሃገርና ነፍቅር። ቅድሚ ሎሚ ኤርትራ ኣብ ዓወት ዝበፅሐት ህዝቢ ኤርትራ ክቱር ፍቕሪ ናይ ኣውራጃታቱ ነይርዎ። እቲ ክቱር ፍቕሪ ናይ ኣውራጃታት ከዓ ናብ ሃገራዊ ፅልኣት ዘይኮነ ናብ ሃገራዊ ፍቕሪ እዩ ኣብፅሒዎ። ስለዚ በዚ ገባብ እዚ በዚ ሜላ እዚ ነዚ ስርዓት እዚ ሕጂ ከነውድቖ ክንክእል ኣለና ዝብል ርእይቶ ሒዙ ይኸይድ ኣሎ። እዚ ብኸመይ ተተዓርቕ እዮም? እዚ ክልተ ነገር ብኸመይ ትርእዮ? ከመይ ኣነ ጌርካ ተተዓርቕ ክሕግዘካ እዮ? ሕቶኻ ቻለንጅ ንምግባር ክዝኣክል እየ። Thank you very much. ሕቶኻ ከነፅረልካ፣ ምኽንያቱ ብጎቦ ጎቦ እንዲኻ ተሓታ ዘለኻ። ኣውራጃዊ ፖለቲካዊ ውዳበታት፣ ዓሌታዊ ከምኡታት ኢኻ ትብላ ዘለኻ፣ ሃይማኖታዊ ውዳበታት ገይሮም ንክኸዱ። እታ ሕቶኻ ንሳ ድያ? ዳይሬክትሊ እንድሕር ዘይተጋግየ ምልክት ምሃበኒ። ኣይ ሆፕ ከዓ ጋሻና ሒዛትካ ክትከድ። ጎን ጋሻ። ኦኬ፣ ኣነ ሕጂ እንታይ እዩ እዚኣ ኣንጻር ዝኾነ ሃይማኖት ወይ እንታይ እዩ ዝበሃል ኣውራጃ ወይ ገለ ስለ ዝኾንኩ ኣይኮንኩ ኣነ ዝተዛረብኩዎ ዘረባታት ዝተዛረብኩ ቅድሚ ሕጂ እውን እንተኾነ ማለት እዩ። ኣብዚ ናይ ሎሚ ዘተና ኣነ እውን ልክዕ ከም ካልእ ኩሉ ኤርትራዊ ኣውራጃ ኣለኒ፣ ብሄር ኣለኒ፣ ሃይማኖት ኣለኒ። ልክዕ ከም ኩሉ ካልእ ሰብ ማለት እዩ። ሕጂ እቲ ነገር ዝኸውን ዘሎ ነዚ እቲ ዛዕባ እቲ ኣጀንዳ ሃገራዊ እዩ። ሃገር ምድሓን እዩ። እቲ ህዝቢ ኸ እንታይ እዩ? ካብ ኩሉ ኣውራጃታት፣ ካብ ኩሉ ሃይማኖታት፣ ካብ ኩሉ ብሄራት እዩ። ሃገራዊ ኣጀንዳስ ብኸመይ መንገዲ ኢኻ ብብሄራዊ ወይ ብኣውራጃዊ ኣገባብ ተጠቂምካ ትፈትሖ እዩ ዘሎ ትቶይ። እዚ ሕጂ ምናልባት ኣብ ትግራይ ሰሪሑ ክኸውን ይኽእል። ተጋሩ ተጠርኒፎም ኣንጻር ዓመፅ ናይ ስርዓት ደርግ ተቓሊሶም፣ ንሕና ከዓ ሓጊዝናዮም ተዓዊቶም። ካልኦት ግን ነይሮም እዮም ምንቅስቃስ ወገኖም እውን ናይ ኢሂደን ናይ ገለ ዝበሃሉ ማለት እዩ። ሕጂ እዚስ ኣብ ዓድና ኸ ክሰርሕ ኣይክእልን ዶ? ከመይ እዩ ክኸውን ይኽእል እዩ። ግን ንኣብነት ካብቲ 5 ሚልዮን 6 ሚልዮን ህዝቢ ኤርትራ ናይ ሓንቲ ኣውራጃ ተወላዲ ህዝቢ ክንደይ እዩ እንድሕር ኢልካስ፣ let's say ዋላ ደሓን ዝኾነ ንኣብነት ኢለ ማለት እዩ 50,000 ዋላ እንተበልካዮ ሲ 50,000 ተወዲቡ፣ ነቒሑ ተወዲቡ እቲ ዘሎ ዓመፅ ክቃለስ ዶ ይሓይሽ ዋላስ ኩሉ ካብ ኩሉ ወገናት ተቓሊሱ ብሓንሳብ ኮይኑ ሓድነቱ ኣደልዲሉ ተቓሊሱ ክዕወት? ግን እዚ ኣብቲ ቃልሲ ጥራሕ ዘይኮነ፣ ቃልሲ ኣብ ምድንጓይ ጥራሕ ዘይኮነ፣ እዚ ናይ ውሱናት ወገናት ተጠርኒፍካ ምቅላስ እቲ ናይ ምዕዋት ተኽእሎኡ ትሑት ብምዃኑ ጥራሕ ኣይኮነን እቲ ፀገም። እቲ ካልእ ዘምፅኦ ሽግር እንታይ ይመስለካ? እዚኦም ካብ ሓደ ዝተወሰነ ኣውራጃ ንኣብነት እንድሕር ተኣኪቦም ተቃሊሶም፣ እቲ ኣጀንድኦም ብኸመይ መንገዲ እዩ ሃገራዊ ክኸውን ዝኽእል? ኣነሲ ንኣውራጃ ሰራየ ኢለ እንድሕር ተጋዲለ ተቃሊሰ ነቲ ስርዓት ምስ ኣለኽዎ ረብሓ ናይ ተወላዶ ኣውራጃ ሰራየ ጥራሕ እየ ከውሕስ ክፍትን ዘለኒ። I mean፣ እቲ ባህሪ ናይ ደቂ ሰባት ኣሎ። እንድሕር ኣብቲ ቃልሲ ምስ ኣሕዋትካ ካብ ኩሎም ኣውራጃታትን ብሄራትን ተሳቲፍካ ግን ትፋለጥ ስለ ዘለኻ ሃገራውነትካ እውን ይድልድል እዩ። ንፅባሕ ከዓኒ እቲ ፀጋታት ኣብ ኩሉ ፍልልያትካ ዘሎ ፀጋታት ተጠቒምካ ንብልፅግና ክትሰርሕ ትኽእል ማለት እዩ። ሕጂ ኣብ ኩሉ ካልእ ዘለካ ጉዳያት እኮ ኣለካ፣ ኣብ መርዓ ትራኸብ ኢኻ፣ ኣብ ገለ ትራኸብ ኢኻ። ግን ኣነ ከም ዝመስለኒ ሲ ዋላ ብምሕዝነት እውን እንተረኣኻዮስ መሓዙትካ ካብ ሓደ ኣውራጃ ጥራሕ ድዮም ወይ ካብ ሓደ ብሄር ጥራሕ ድዮም? ከምኡ እንድሕር ኮይኑ ሲ እቲ ህይወትካ እውን ብጣዕሚ ኣነ ከምዚ ዝደኸየ ዓይነት ክስታይ ይመስለኒ። ማለት ክህብትምሲ ፍልልያት የድልዮ እዩ ካብ ብዙሕ ነገራት ነው። ኣነ ሕጂ እዚ ሲ ንስለ ዘረባ ኢልካ ዝበሃል ነገር እውን ኣይኮነን። ኣብ ግብሪ እውን ርኢናዮ ኢና። ፈቲኖሞ እኳ እዮም ሰባት፣ ብኣውራጃ ተጠርኒፎም እኳ እዮም፣ ብካልእ መንገድታት ተጠርኒፎም እኳ እዮም፣ ግን ክዕወቱ ይከኣሉን። ምክንያቱ እቲ ኣብ ፍልልይ ዘተኩር ዓይነት ኣወዳድባ ካብ ዝለዓለ ስጋብ ዝተሓተ ኣብ ፍልልይ እንዳተኮረ እዩ ዝኸይድ። ንኣብነት ብኣውራጃ እንድሕር ተጠርኒፍካ ካብ ኣውራጃ ቀፂልካ ሽዑ ወረዳ ክትብል ኢኻ። ካብ ወረዳ ቀፂልካ ሽዑ እንታይ ኢኻ ትብል? ከባቢ ዲኻ ዋላ እንታይ ኢኻ ትብል? ኣብ ዓዲ ከዓ ሽዑ ክትመጣ፣ ካብ ዓዲ ከዓ ሽዑ ኣብ ላዕላይ ታሕታይ ዓዲ ከዓ ክትብል ኢኻ። ሕጂ እቲ ኣብ ፍልልይ ዘተኮረ ዓይነት ኣወዳድባ ካብ ላዕሊ ስጋብ ታሕቲ ኣብ ፍልልይ ጥራሕ እዩ ዘተኩር። ኣዕናዊ ፖለቲካዊ ኣካይዳ እዩ እዚ። ነፍሰ ቅትለት እዩ ክትብሎ ትኽእል ኢኻ። እቲ ኣብ ምጥርናፍ ወይ ሓድነት ኣብ ሃገራዊ ጥርናፈታት ዝኣምን ዓይነት ኣወዳድባ ግን ካብታ ንእሽተይ ውልቀ ሰትዩ እንዳደየበ እንዳደየበ ብሄራትን ንኩሉ ብሓንሳብ ጠርኒፉ ሓደ ሓይሊ ናይ ምፍጣር ተኽእሎ ንሓት እውን ኣለዎ እዩ። ሃገራውነት፣ ሃገራዊ ስምዒትካ ልዑል እንተኮይኑ፣ ኣነ ሕጂ ሱቕ ኢልካሲ ሃገራዊ ተባሂልካ ውፁዓት ወገናትካ ክዳፍኡን ድምፆም ክዕበስን ክትደሊ ትኽእልን ኢኻ። ወይ ናይ ፆታ ማዕርነት ክጉሰ ሱቕ ክትብል ኣይትኽእልን ኢኻ። ምስ ዝተወፅዑ ወገናትካ ኢኻ ትውግን ማለት እዩ። ካልእ ግን እቲ ናይ ወገናዊ ዓይነት ጥርናፈታት ናይ ኣውራጃ በሎ ናይ ካልእ ፀገሙ እንታይ እዩ? ሓቋፍ ይኮነን። ካልኦት ደቂ ካልኦት ኣውራጃታት ክሳተፍዎ ምቹእ ነይሩ ተዝኸውን እኳ ፀገም ኣይምነበረን። ደቂ ሓንቲ ኣውራጃ ጀሚሮሞ ካልኦት ከዓ ስዒቦሞ ተጠርኒፎም ኩሉ ብሓደ ምኸደ። ግን ነፃጊ ዓይነት ኣካይዳ ኢኻ ትርእየሉ። ከምዚ ኣብ መንጎኡ ንባዕሉ ናይ ንሕናን ንሱን፣ ንሕናን ንሶምን፣ ከምዚ ነቲ ካልእ ዝመፀካ ዘሎስ ከም ወፃእተኛ፣ ከም ባዕዲ ዓይነት ናይ ምንፃልን ናይ ምርሓቕን ብጥርጣረ ናይ ምጥማትን ዓይነት ኣካይዳታት ማለት እዩ። ግን እቲ ሰብሲ ብዝተኻእለ መንገዲ ነቲ ጠፊኡ ዝነበረ ምትእምማን ኣብ ምምላስ ዝኾነ ዓይነት ተበግሶታት እንዳወሰደ ከምኡ ገይሩ ምናልባት ብኣውራጃ ነይሩ እዩ ኣይሰርሐን። እቲ ናይ ኣውራጃ እውን ካብ ሓደ ኣውራጃ ወሪዱ ሽዑ ናብ ዓዲ በፂሑ ማለት እዩ። ክሳብ ብዓዲ ተታፋኒንካ ትኸደሉ ደረጃ እዩ ዝበፅሕ። ሕጂ ኣነ እቲ ጥቕሙ ኣይርድኣንን እዩ። እቲ ፀገማት ግን ይርድኣካ እዩ። እቲ ደንበ ተቃውሞስ ክዕወት ስለ ዘይከኣለስ ብከምዚ መንገዲ ኸ ተተፈተነ ንዝበሃል ማለት እዩ። ግን ክንዝክሮ ዘለና ከዓኒ ምናልባት ገለ ወገናትና እውን ነቲ ሃገራዊ ምጥርናፋት እሶም ብወገናዊ ዓይነት ምጥርናፋት ጥራሕ ክንቀሳቐሱ ስለ ዝደልዩ ነቲ ሃገራዊ ጥርናፈና፣ ሶሪ፣ ጥርነታትና ሓንኲሎም እዚ ኣይሰርሕን እዩ፣ ብዓሌትና ብሃይማኖትና ጥራይ ክንጥርነፍ ኣለና ንምባል ኢሎም እውን ዝሰርሕዎ መናውራታት ክህሉ ይኽእል ስለ ዝኾነ ኣብ ግምት ከነእትዎ ዘለና ነገራት እዩ ማለት እዩ። እዋ፣ እዚኣ እያ እታ ክብላ ዝኽእል መልሲ መሊሰልካ ክትኻ ተስፋ ገብር። ታንክ ዩ፣ ታንክ ዩ ክብርቲ ጋሻና ኤደን። እዛ ወዲ ሓውና ኣይትንጠር፣ ሓተቲ ኣይትንጠሩ። እታ ካፓ እስከ ክንመልሳ እንመሰልኩም። ኦኬ፣ ኣይ ቲንክ ኣነ ብወገነይ ኤደን ሓፍትና ንነዊሕ ሰዓታት ኢና ሒዝናኪ ዘለና። ኣብኡ ከለና መታን ክንነግሮም ገለ ኣርባዕተ ሓሙሽተ ሕቶ ናይ መጠረሽታ ከነፍቅድ ኢና፣ ናብ ርእይቶን ለበዋን ክንሰግር መታን። ፍልይ ዝበለ ሕቶታት እንድሕር ኣለውን ተመራፂ ምበልክዎ ነይረ። ካብዚ ክሕተት ዝወዓለ ፍልይ ዝበለ ሕቶታት እንድሕር ኣሎ ኮይኑ ተመራፂ ምበልክዎ ነይረ። ኣብ ሪጋ ዘለኹም ብዝተኸኣለ ቅድሜኹም ዝፀንሐ ሓውና ዳርጋ ርእይቶን ዘተን እዩ ገይርዎ። እቲ ሕቶ መድረኹስ እዩ ኣብኡ ከሎ ክስታይ ትገብርዎ ኣለኹም። ሕቶ ስለ ዝኾነ እውን ሕጂ ሕቶ እያ ክቡራት ኣሕዋት። ነቲ ናይ ርእይቶን ናይ ለበዋን መደብ ኣብኡ ዝስፍሕ ዝበለ ዕድል ክወሃበና ስለ ዝኾነ ሽዑ ተውረድናዮ ርእይቶና ተመራፂ እዩ። ገስጋሲ ኣለኻ ትኾንካ ወይ ዶክተር ዩኒቲ ማንዴላ ኣንተ ወይ ርእይቶ ንብል ነርካ፣ ናትካ ከም ርእይቶ ቃበታት ገይረ ክሕዛ ኣብ መጀመርታ ክሰርዓካ እየ። ኣብ ሪጋ ዘለኹም ሕቶ እንድሕር ዘይብልኩም ደሓን ምልክት ሃቡኒ፣ ርእይቶ ጥራሕ በሉኒ ነቶም ሓተቲ ክዕድል ክብል። ኣቦና ጆከር ኣለኻ፣ ኣለኹ በል ኣለኻ፣ ማንዴላ፣ ዶክተር ዩኒቲ፣ ገስጋሲ ምልክት ሃቡና ፕሊስ። ሕቶ እንድሕር ኣለኩም ቀዳምነት ክበኩም። ገስጋሲ ጎን፣ ገስጋሲ ጎን። ሕራይ፣ መጀመርታ ንኤደን ከነመስግን ንፈቱ። ድሓር ነዚ ገዛ ከዓ ከምኡ። እንታይ ክብል ደልየ ኣነሲ፣ ኣብ ርእሲ እቲ ክትብለና ዝፀንሐት ምናልባሽ ናይ ሃገር እንድሕር ተላዒሉ ብዙሕ ነገር እዩ ዝለዓል። ልዕሊ ኩሉ ኦፍ ኮርስ ነጊራትና ሃገር፣ ሕብረተሰብ፣ እቲ መሬት ኢላትና። ኣነ ክውስኸላ ደስያ ከምኡ እውን እቲ ክብርታትን እቲ ባህልን ታሪክን ምበልኩ ማለት እዩ ከም ኣለዎ። እታ ሕቶ ክምለስ፣ ብፍላይ ኣብ ናይ ህዝቢ ኤርትራ ሕጂ እንድሕር ርኢና፣ ህዝቢ ኤርትራ ታሪክና ነዊሕ እዩ። ናይ 30 ጥራሕ ዘይኮነ፣ ቅድሚኡ እውን ኣብ ግዜ ናይ ጣልያን ነይሩ፣ ቅድሚኡ እውን ኤርትራ ዝሃነፅዋ ከም ኤርትራውነት ክንከውን ዝሃነፁና ብዙሕ እዩ። ኣብ ርእሲኡ ከዓኒ ታሪክ ተወሳኺ ተመላላኢ ስለ ዝኾነ እዚ ናይ ሰውራ ከዓ ነይሩ ማለት እዩ። ኣብ መንእሰያትና ክንመፅእ እንድሕር ኮይንና ከዓኒ ምናልባሽ ናይ መንእሰያትና ኣብ ታሪክ ቁሩብ ወይ ድማ ኣብ ሃገራውነት የስግኡኻ ትብል፣ ግን ኦፍ ኮርስ ግን እቲ ታሪክ እቲ ናይ ህዝቢ ኤርትራ፣ ድሓር ናብቲ ሕቶ ክኣቱ፣ እንታይ ኣሎ ኣብ ሃገራውነት ክልተ ነገር ኣሎ። እቲ ሓደ ቸቨርኒዝም ንብሎ ኣሎ፣ እቲ ሓደ ከዓኒ ወይ ከዓ ኖርማል ሃገራውነት ንብሎ ኣሎ። እቲ ሃገር ክንብል ከለና ኣብ ርእሲኡ እቲ ረብሓ እውን ኣሎ ማለት እዩ። ሃገር ሲ ትገብረላ ትገብረልካ ማለት እዩ። ከምዚ ገሊኦም ዝብሎ እንታይ ሃገር እንታይ ክትገብረለይ ኣይትበል፣ ግበረላ ገለ ዝብል ማለት እዩ። እቲ ጌጋ ኣብታ ካልኣይቲ ከዓ እዚኦም ከዓ ከም ቸቨርኒዝም ዝፅውዑ ማለት እዩ። ስለዚ እቶም ቸቨርኒዝም ንብሎም ከዓ ከምዚ ብስምዒታዊ ወይ ድማ ብዕውር እቲ ሃገር ጥራሕ ከይትረዳእካ ሃገር ክትብል ጥራሕ። ስለዚ እዚ ከዓ ናይ ካልኦት መገባብሮ ረብሓ ትኸውን ኮይኑ ይስምዓኒ እሞ፣ ስለዚ ኣብ ሃገርና ብሕፅር ዝበለ እንታይ ክሓትት ደልየ፣ ኣብ ሃገርና ኣብ ገሊኡ ቸቨርኒዝም ክህሉ እውን ይኽእል እዩ ዝብል ርእይቶ ኣለኒ። ምናልባሽ ዋላ ኣብ ደገ ኮይኖም ክሳይ ዝገብሩ ገለ መጠን፣ ኣብቲ ገሊኡ ከዓኒ ብልክዕ ሃገር ብሃገር ዝርዳእ፣ ሃገረይ ነፃ መሰል ማለት ኩሉ ሃገር ክትገብሮ ዝግባእ እሱ፣ ኣነ ንሃገረይ ይገብረላ፣ ንስኻ ትገብረለይ፣ ኣየር ተንፍሰላ፣ መሰለይ ይስማዕ፣ ከም ሃገር ከም ወዲ ሃገር ኮይነ ድምፀይ ይስማዕ ዝብሉ ማለት እዩ። በቲ ሓደ ወገን ግን ቸቨርኒዝም ዝበሃል ከዓ ትርኢ፣ ብዘይ ዝኾነ ወይ ናይ ሓደ ኦከልት ተወሲዱ ናይ ሓደ ገፅ ወይ ናይ ሓደ ሰብ ጥራሕ ተራእዩ ኦከልት ነብሎ፣ እዚ ከም ቸቨርኒዝም ተወሲዱ ኣብ ውዕዩን ኣብ ዝሑልን ድዩ ወይ ከይተረድኦም ወይ ከዓ ገሊኦም ብረብሓ ኣብ ሃገር ጥራሕ ክሳይ ዝገብሩ ኣለዉ ማለት እዩ ቸቨርኒዝም ዝበሃል። ስለዚ ከም ሕፅር ከብላ ንሃገር ዝረብሑ ኣየኖት እዮም? እዞም ቸቨርኒዝም እንብሎም ድዮም? እዞም ቸቨርኒዝም ማለት እዞም ብዓይነ ስውር ወይ ምናልባሽ ኣብ ገሊኡ ሕሉፍ እየ ዝብሎም ኣነ፣ ሕሉፍ ሃገራውነት ዓይነት ማለት እዩ። ከምዚ ከይተረድኦም ሃገር እንታይ ትገብረሎም፣ እዞም እንታይ ይገብሩ፣ ናቶም መሰላትን ናቶም ግቡኣትን ከይፈለጡ ዝኸዱ እቶም ቸቨርኒዝም ማለት እዩ። እሶም ዶ ኣብ ሃገር ረብሓ ወይ ንሃገር ይረብሑ ወይ ድማ እቶም ብርድኢት ሃገር መሰላቶምን ግቡኣቶምን ፈሊጦም እቲ ካልቸር ናይቲ ሃገር ፈሊጦም ብግቡእ እቲ ህዝቢ ሕብረተሰብ ናይ ብሓቂ ፍቅሪ ሃልይዎም፣ ናይ ፍቅሪ፣ ናይ መሬት ፍቅሪ ሃልይዎም ዝቃለሱ ወይ ከዓ ክነብሩ ዝደልዩ ዓይኖት እዮም ንሃገር ዝጠቕሙ እየ ክብል ደልየ። የቐንየለይ። ምናልባሽ ነንያ ከይከውን። የቐንየለይ። ኣብዚኣ እታ ናይ መወዳእታ ቃሉስ ኣይሰማዕክዋን። ዘቑሙ ድዩ ዝበለ? ኖ፣ ኖ፣ ዝጠቕሙ፣ ዝጠቕሙ የለኪ። ኦ፣ ዝጠቕሞ። ኦኬ። እወ፣ ሕጂ ኣብ ናይ ዓድና ኣብ ካልእ ሃገራት ክህሉ ይኽእል እንድዩ፣ እቲ ናይ ትዕቢትን ንሕናን ናይ ምባል ወይ ተዓሚትካ ሃገረይ ገለ ናይ ምባል ዓይነት ነገር ትምክሕቲ ማለት እዩ። ንሕና ግን ሲ ሙሉእ ዕድሜና ማለት እዩ ሃገር ኤርትራ ከም ሃገር ቅድሚ ምፍላጣን ድሕሪ ምፍላጣን እውን ኣየናይ መዓልቲ ኢና እሞ ብዘይ መግዛእቲ ብሰላም ዝነበርናሉ ግዜ እኮ የለን እዩ። ቅድም ካብ ሓደ ናብ ካልእ መግዛእቲ እንዳተሰጋገርና ነርና፣ ብድሕሪኡ ኣብ ቃልሲ ነርና። ሕጂ ከዓኒ ናጽነት ተረኺቡ ከዓ ተባሂሉ ንህለት ዘለናዮ ኩነታት ንሪኦ ኣለና ማለት እዩ። ሕጂ ንልዕልና ንትምክሕቲ ገለ ዝዕድም ብዙሕ ዓይነት ክስታይ ኣይነበረን። ከምዚ ዝበልካዮ ምናልባት ተዓሚቶም ከምልኹ ዝደልዩ ወገናት ክህልዉ ክእሉ እዮም። እዚ ከዓንሲ ንመን እዩ እሞ ክጠቕሞ? ንዕኦም ምናልባት ንግዜኡ ዝረኽብዎ ረብሓታት ክህሉ ይኽእል እዩ። ግን እዚ እውን ውልቃዊ ወይ ጸቢብ ንእሽተይ ዝኾነ ረብሓ ተዘይኮይኑ ንህዝቢ ብደረጃ ሃገራዊ ኣጠማምታ ንኩሉ ህዝቢ ኣብ ግምት ዘእተወ፣ ንውፁዓትን ንዝተዋሰኑን ኣብ ግምት ዘእተወ ዓይነት ጥቕሚ ክርከበሉ ይኽእል ኢለ ኣይሓስብን እየ። ምክንያቱ እዚኦም ሰባት እዚኦም ከም ዝበልካዮም ተዓሚቶም እዮም ዝኸዱ ዘለዉ። ተዓሚቱ ዝኸደ ከዓ ጥፍኣት ጥራሕ እዩ ዝፅበዮ እምበር ካልእ ክረኽብ ዝኽእል ነገር የብሉን። ሕጂ ዓይንኻ ምኽፋት፣ ልብኻ ምኽፋት ሲ ነቒሕካ ምኻድ እዩ እቲ ዘድልየና ማለት እየ። እወ፣ መሊሰሉ። ታንክ ዩ ጋሻና። እወ፣ ተዓሚትካ ምኻድ ምዕንቃፍ ኣላ። እወ፣ ፈትና እንዶ በልዮ፣ ተዓሚትካ ኺድ ጽባሕ። ሓውና እንድዩ። እወ፣ ተዓሚትካ ምኻድ ውፅኢታ ቁሩብ ተቐንዙ ከይትኸውን ንሓውና። እወ። ዩኒቲ ኣለኻ እንተኾንካ ዶቶረ፣ ሕቶ ድያ ዘላቶ ዶቶረ ኣብ ስራሕ ከየሉ። ዶቶረ ማንዴላ ኣለኻ ዶ? ጆከር ኣለኹ በል፣ ኣለኹም ዶ? እዞም ንፅዋዓኩም ዘለና ናይ መጠረሽታ ዕድል ሂበኩም ዘለኹ ክሳብ ጆከር እዩ። ክሳብ ማንዴላ እየ ገይረ ነይረ እቲ ቦርዶ። ኮሜንት እያ። ኦኬ፣ ዶክተር እብዮ ኣለኹም ማፅንዑ። ማንዴላ ርእይቶ ድያ? ማንዴላ ኸ ኮሜንት ድያ? ማንዴላ ኮሜንት ድያ? ማንዴላ ኣለኹ በል፣ ኣብ ሪጋ ኣለኻ። ምልክት ርእየ ኣለኹም። ኦኬ፣ ጆከር 16፣ ኣቦና ጆከር፣ ኮሜንት ወይ ሕቶ? ኮሜንት ወይ ሕቶ? ማንዴላ እንታይ እያ? ሕቶ እንተኾይና ሓደ ሓደ ሃቡኒ ፕሊስ፣ ኣብ ሪጋ ዘለኹም። ሕቶ እንድሕር ኣለኩም ሓደ ሓደ ሃቡኒ። ማንዴላ ኖ። ታንክ ዩ ማንዴላ። ኣለኹ በል ሕቶ። ርኢ ኣለኹ በል ሕቶ። ኦኬ፣ ኣለኹ በል ንዓኻ፣ ጆከር የለን መስለኒ። ኣለኹ በል ናይ መጠረሻ ናይ ሕቶ ዕድል ክህቦ እየ ማለት እዩ። ጎን ኣለኹ በል። ኦኬ፣ ደሓን፣ እቲ ትብልዮ ዘለኺ ናትኪ ኣረኣእያ ርድኢት እንድዩ። ኣነ ግን እንታይ ይረኣየኒ ኣሎ? ብከምዚ ትወደብ፣ ብከምዚ ትወደብ ይስማዕ ሰባት እወ፣ ኣለኹ፣ የለኹን? ይሰምዑ ኣለዎም። ኦኬ፣ ክወርድ። ኣነ እንታይ እየ ድብል ኣረዳድኣ እዩ ዘለኒ። ብከምዚ ትወደብ፣ ብከምዚ ትወደብ እንዳበልኩም ሲ ተዓፅዎ ዶ የለኹምን? ንኣብነት ኣነ ሕጂ ካብዘን ውደባ ካብ ኩሉ ዘይቅበሎን ወላ እውን ሴፍ ዘማዝዝ ኣግኣዝያን ጥራሕ እዩ። ኣግኣዝያን መፃኒ ኣንፃር ኩሉ መትከላትን ኣንፃር ሃገራውነትን ኣንፃር ምፍራስ ሃገርን ስለ ዝኾነ፣ ሓደገኛ ስለ ዝኾነ፣ በቃ ክቃወሞ እየ ማለት እዩ። እቶም ካልኦት ግን ውሽጢ ሃገርካ ዘለዉ ንከመይ ጌርካ ትእንግዶም ጥራሕ ኢኻ ክተሳሲ ዘለካ። ኣውራጃ ይበል፣ ብሄር ይበል፣ ስምዓዮ። እንታይ ሽግርካ ጥራሕ በሎ። ሕጅስ እዚ ንስኹም ንባዕልኹም ኣብ ርእስኹም እስር ቤት ፈጢርኩም ሲ ንካልኦት ተኣሰሩ ዲኹም ትብሉ ዘለኹም? እንታይ እዩ እቲ ሽግርኩም? ሰብሲ ሃገርካ ትጠፍእ ኣላ፣ ትድመር ኣላ እንዳተባሃለስ በቃ ብከምዚ ከይውደብ ኢሉ ፈሪሑ ድዩ ተኣሲሩ ድዩ ክነብር ደሊኹሞ ዘለኹም? እዚ ክትመስል ትኽእል ዲኺ? ሃገርካ ትጠፍእ ኣላ እንዳበልካስ በዚ ከምዚ ተወደቡ፣ ብከምዚ ተወደቡ። መን እዩ ብዝደለዮ ክውደብ ዝኽእል ዘሎ? ኣነ እቲ ብዝሓፀረ ሕጂ ንኣብነት ሸሞንተ ኣውራጃ ኣለዋ፣ ሸሞንተ ሰብ ኣውፂኻ ምኻድ ይሓይሽ ነይሩ። ግን ከምኡ ድዩ ዘሎ ህላውነት? እታ ሕቶ ብንፅርታ መታን ክትከይድ ርእይቶ ኣይንወስኸላ ፕሊስ። ደሓር ኣብ ናይ ርእይቶ መታን ክኾነና እቲ ርእይቶ። ሕጂ ኣብቲ ርእይቶ እንድዩ ዘሎ እቲ ትረኽቦ እኮ እያ ደላ። ማለትሲ ወፅዓ ኣለኒ እንዳበልኩ ኣነ ንኣብነት ኩናማ ንበይኑ ነይሩ፣ ምስ ኩናማ ተዛሪብና፣ ተወጣጢና፣ ተዘራሪብና፣ ተዘራሪብና ብሓደ ኣለና። ኢድን ጓንትን ኮይና ንኸይድ ኣለና። ሕጂ እንታይ እዩ ሽግርኩም እተን ካልኦት? ምስ ኩናማ ንምንታይ ብሄር እንድዮም ዝሓስቡ ኢልኩም፣ ንምንታይ ምስኦም ትኾኑ እንዲኹም ክትብሉና ሕጂ ማለት ድዩ? ኣነ ሓወይ ንዓኻ ፍልይ ዝበለ መደብ ከምፃልካ ኣለኒ። ምኽንያቱ ንስኹም፣ ንስኻ መን ኢኻ? ኩናማስ ኩናማ ትብለና ኣለኻ። ንስኹም ከ መን ኢኻ? ምስኦም ኮይንኩም ዘለኹም እቶም ሓደ ትብሎም ዘለኻ፣ ንዓኻ ፍልይ ዝበለ መደብ ክገብረልካ ኣለኒ። ግን ሕቶኻ ንጋሻና ኣነፅር ኣቢልካ ከተቕርበላ ተኽኢልካ መታን ንሕና እውን ክንመሃር ካብቲ ሕቶታትካ። እንታይ እዩ እቲ ፀገም እቲ ንስኻ ተቕርቦ ዘለኻ ማለት ሲ ንሕና ብብሄር ተወዲብና ክንቃለስ ሲ እንታይ እዩ ፀገምኩም እቶም ብብሄር ዘይተወደብኩም ድያ ሕቶኻ? ንጋሻና ከምኡ ጌርና ከነቕርበላ እሞ ንሳ ብዝጥዕማ ጌራ ወይ ክትምልሳ ወይ ክትሰግራ ሙሉእ መሰል ኣለዋ። ጋሻና ኣነስ ብሓፂር ሲ ወፅዓ ኣለኒ ዝበለ ሰብ ብዝታ በቃ በታ ናቱ ዓቕሚ ብኣ እዩ ዝውደብ። ዘን ንስኻ ነጊርካና እኮ፣ ነጊርካና ብብሄረ ኩናማ፣ ብብሄረ ገለ ሰብ ብባህሪኡ ክሰርሕ ስለ ዝደሊ ጥራሕ እዩ እቲ ሽግር ዘሎ። ነጊርካና፣ እወ፣ ጽቡቕ ኣለኻ። ነጊርካ ሕቶኻ እንደ ክጸምቆ ደልየ፣ ብብሄር ተወዲብና ምቅላሲ እንታይ እዩ ጸገምኩም እቶም ብብሄር ዘይተወደብኩም ዓይነት እዩ እቲ ሕቶኻ። ሕጂ ናብኡ ክንከይድና ሓፍትና ኣብዚ እንታይ ትዕዝብትን ናታ ክስታይን ኣለዋ ተመክሮታትን፣ ንዓ ክንገድፈላ። I think ክንዲ ንተሃላለኽ ብርእይቶ እንታይ ዳ ሕቶ ኣቕሪብና፣ ነቲ ነጥቢ ክንሰግሮ ተመራጺ እዩ። ኣይትሓዙለይ ኣሕዋት። ደሓር ኣብ ናይ ርእይቶ ዘለና። እወ፣ ሕጂ፣ እዋ፣ ማለት ኣነ እኳ ክኽልክልን ክእግድ ክውግድን ዓቕሚ እውን የብለይን፣ ድሌት እውን የብለይን። ንዕኡ ኢና ከዓ ነዚ ናይ ዘተ መድረኽ እዩ ዝበልናዮ፣ ሴሚናር እውን ኣይኮነን ነይሩ። ሕጂ ዝሓውና ዝበሎ ሃገር እንዳጠፍአት ከላስ ብዝደለኻዮ መንገዲ ምውዳብ ስለምንታይ ኢኹም ትኽልክሉ? ኣነ ኣባል ናይ ዝኾነ ውድብ ኣይኮንኩን፣ ወይ ዝወከለኒ ሰብ እውን የለን። ናይ ባዕለይ ርእይቶ እየ ዝህብ ዘለኹ። ብዛዕባ ሃገራውነት እዩ ጸኒሑ እቲ ኣርእስቲ ማለት እዩ ክንዛረበሉ ዝጸናሕና። ስለምንታይ እዩ እቲ ካብ ሃገራውነት ዝተፈልዩ መንገድታት ምጥርናፍ ተመራጺ ዘይኮነ ኢልና እውን ኣልዒልና ተዛሪብናሉ ኢና። ሕጂ ክንዛረበሉ ጸኒሕና ነይርና ማለት እዩ። ሕጂ ኣድማዒ ኣይኩን እምበር ተፈቲኑ እኳ እዩ። ተፈቲኑ ክዕወት ግን ኣይከኣለን። ከምቲ ዝበልክዎ ብፍልይ፣ እዚ ናይ ፍልልይ ፖለቲካ ዋላ ተልናዮ ብምፍልላይ ጀሚሩ ብምፍልላይ እዩ ዝውዳእ። እስኻ ግን እንድሕር ምስ ኩናማ ትቃለስ ኣለኻ ኮይንካ ብብሄርካ እንድሕር ዘይኮነ ኩናማ ተወላዲ ኩናማ እንድሕር ዘይኮንካ ብብሄርካ እኳ ኣይኮንካን ተጠርኒፍካ ዘለኻ፣ ምስ ተወላዶ ብሄረ ኩናማ ኢኻ ተጠርኒፍካ ዘለኻ። ስለዚ እዚ ዓይነት ሕብረት ኢና ንደሊ ዘለና። ብክልተ እንድሕር ርእስኻ ናይ ትግርኛ ተወላዲ ተኮይንካ ንኣብነት ምስ ተወላዶ ብሄረ ኩናማ ሓቢርካ ኣለኻ፣ ሽዑ ነተን ካልኦት ከዓ ተሰሓሒበን ኩልና ኣብኣ ንጥርናፍ ንኸውን መን ይፈልጥ? እምበር ኣነ ንምውጋድን ንምግዛትን ኢለ ዘይኮነ ርእይቶ እየ፣ ሓሳበይ እየ፣ ከምዚ እሂን ምሂን ንምብህሃል ተባሂሉ ዝተለዓለ ኣርእስቲ እዩ። መሊሰሉ ክኸውን ተስፋ ይገብር። ታንኪዩ ክብርቲ ጋሻና፣ ታንኪዩ። ሕጂ ናይ መጠረሽታ ክቡራት ኣሕዋት ኣብ ሪጋ ዘለኹም ትወርዱ ትድይቡ እንዲኹም ዘለኹም፣ ኣብ ናይ ርእይቶ ድዩ ወይ ሕቶ ኣለኩም? ጎተና ሓውና ወይ ማይ በላ ሕቶ ኣለዉ። ሕጂ ካብ ዓራት ዝወደቑ ገለ ሓሎም ኣለዉ። ሕቶ ድዩ ዘለካ መፂኻ ዘለኻ? ክንሰግረካ ኢና እንድሕር ሕቶ ዘይብልካ ኮይኑ። ጎተና ሕቶ ኣለዉ፣ ሕቶ ኣለካ ድዩ ጎተና? ጎተና ሓውና ወይ ማይ በላ ምልክት ብሃቡን ኮሜንት እያ። ታንክ ዩ ጎተና። ማይ በላ ሕቶ ኣለካ ወይ ርእይቶ? ማይ በላ ኣብ ሪጋ ኣለኻ። ሕቶ ኣለካ? ቺርስ ቺርስ፣ ማይክ በካ ዶ? ካብ ዓንተ ወይ ከምኡ ወሳይ ትገብር ነርካ። ንዓሞ ተላለያ ጋሻና ሪጋ መሓዝ። ቺርስ ከምዚ ዕድል ቺርስ ንዓባ። እሞ ሕቶ እንተዘየለ ክቡራት ኣሕዋት፣ ክስታይ ክገብር ንጋሻና ከፋንዋ ኣብቲ ናይ መደብ ሕቶ ክዛዝሞ። ያ ናይ ሕቶ መደብ ክዛዝሞ። ኖ መን እዩ ኖ ድብል ዘሎ? ሕቶ እንድሕር ዘይብልኩም ኮይኑ ኣነ ክዛዝማ እየ። ምክንያቱ ሕቶ የብልኩም ክኸይድ እየ ማለት እዩ። ኦኬ ታንክ ዩ። ናይ ብሓቂ መሃሪ ኣርእስቲ ነይሩ ክብርቲ ጋሻና ኤደን እያሱ። ገዛ we are very proud of you among us። ኣብዚ ምሳና ኣብ መንጎና ኮንኪ ነዚ ናይ ዘተ ባይታ ዕድል ዝሃብክና ብጣዕሚ ኢና ንኮርዕ። ብጣዕሚ ኣብ ቀፃሊ እውን ብካልእ ተመሳሳሊ ኣርእስትታት ምሳና ክትህልው ኣብ መንጎና። ሕጂ ኣብኡ ከለኹ ንእግሪ መገደይ መብፅዓ ክትኣትውልና ብክብረት ሓተኪ። ንተኸታተልትና እውን ብጣዕሚ ስነ ስርዓት ዘለዎ ምሸት ኣምሲና፣ መሃርን መሳጥን ነይሩ። የቐኒልና ከዓ ነዚ ናይ ጋሻና ኤደን እያሱ ናብ ኩሉ መስኮታት ናይ ኢንተርነት ጌርኩም ናብ ብዙሕ ኤርትራዊ ተሳታፍን ተኸታታልን ሰማዕን ንክኸውን ስኒትና.com and Eritrea Media Forum ወይ and Media Network ከምኡ እውን ሕድሪ ጀጋኑና ፌስቡክ ላይቭ ተመሓላልፉ ዘለኹም ንኾርዕ ኢና ብኣኹም። እቶም ዘይፍቓድና ንኽትፅይቁ ኢልኩም ነዚ መሊእኩም ክስታይ ትገብርዎ ዘለኹም እቲ ሕሳብ ናይ ፍርዲ ክመፃኩም እዩ። ሕሳብ ክንሰደልኩም ኢና። ደሓን ንስኹም ድልየትኩም ግበሩ። ንሕና ኣብታ ናይ ሕሳብ ቦታ ከተራኽበና። ንእግሪ መገደይ ደጊመ ክብርቲ ጋሻና ኤደን እያሱ ሕጂ እውን ብሽመይን ብሽም ኣመሓደርቲ ገዛ ሕድሪ ጀጋኑናን ብሽም ኣፍቀርትን ተኸታተልትን ናይ ዙሮም የቐንየለይ ክብለኪ ኣፍቅድለይ። ኣብዚ ናይ ሎሚ ዝነበረ ኣርእስቲ ዝረሳዕክዮ ነገር ወይ ካብቲ ሕቶታት ዝተሰገረ ነገር ኣሎ ትብልዮ? ንእግሪ መገድኺ ንኩሎም ሰማዕትናን ተኸታተልትናን መልእኽቲ ንህዝቢ ኤርትራ ኣድላዪ ትብልዮ በዛ ዕድል እዚኣ ተጠቂምኪ ናይ መጠረሻ መድረኽ መዛዘሚ መደብ ናይ ሕቶን መልስን በታ ትህብያ ርእይቶ ክንዓፁ ድሓር ኣብ ናይ ለበዋን ርእይቶን ዕድል ንገዛ ክንህብ ኢና። የቐንየልና። ሕጂ እውን የቐንየልና ክብለኪ ኣፍቅድለይ። ኤደን ሓፍትና ማይክ ንዓኺ። ሕራይ ክቡር ሓው የቐንየለይ። እዚ ኣነ እውን እዚ ናይ ሎማዓንቲ ናይ ዘተ መደብ ብጣዕሚ እየ ተመሲጠ ተኸታቲለዮ ማለት እዩ። ብዙሕ ኣገዳሲ እዋናዊ ሕቶታት ነይሩ። ምናልባት ንኩሉ ብግቡእ ኣይመለስክዎን ክኸውን ይኽእል እየ። ግን ካብኡ ናብኡ ቁሩብ ካብቲ ንዓይ ዝመስለኒ ሲ እቲ ርእይቶይ ወሲድኩም ባዕልኹም ከተህብትምዎ፣ ካልእ ግዜ ከዓ መንፈልጥ ተራኺብና በቲ ናትኩም ዝሃብተመ ሓሳባት ጌርና ከዓ ካልእ እንመሃሃር ንኸውን ማለት እዩ። ሕጂ እንካን ሃባን እዩ ኩሉ ግዜ። እስኹም ንዓይ የህብቲምኩምን ኣለኹም፣ ኣነ ከዓ ከምኡ ንዓኹም ከዓ የህብቲመኩም ክኸውን ተስፋ ገብር። ካልእ ግን እዚ ካብ ናተይ ውልቃዊ ርእይቶ ምዃኑ እየ ክፍለጠለይ ዝደሊ። ድማ ከም ኣሕዋት ኢና ኣብዚ ተራኺብና ኢሂን ምሂን ንበሃል ዘለና እምበር ካልእ ዓይነት ነገር ኣይኮነን። ግን እቲ ሃገርናን ህዝብናን ዘለዎ ኩነታት ስለ ንሪኦ ኣለና ሲ ብኸመይ መንገዲ ኢና ህዝብናን ሃገርናን ከነድሕን ካብ ምባል እዩ እምበር ሰባት ፍሉይ ዓቕሚ ወይ ክእለት ስለ ዘለዎም ኣይኮነን። ጥራሕ እቲ ሰናይ ድሌት እዩ ዘዛርበናን ኣበርክቶ ክንገብር ዝደፋፍኣናን ዘሎ። ንዓኹም ከዓኒ ሕድሪ ጀጋኑና የመስግነኩም ማለት እዩ ስለቲ ዝገበርኩምለይ ዕድመ። ፅቡቅ ስራሕ ኢኹም ትሰርሑ ዘለኹም፣ ቀፅልዎ። ህዝብና ከዓ መቸም ውዒሉ ሓዲሩ ኩሉ ግዜ ፍትሒ ምስቲ ውፁዕን ምስቲ ቁኑዕን እንድያ። ንሕና ከዓኒ ጭዋታት ህዝቢ ኢና፣ ፃዕራማት ህዝቢ፣ ዘገርም ጀጋኑ ስለ ዝኾንና፣ ሓንቲ ክብላ ዝደሊ ታሪኽና ናብ ዋንነትና መሊስና፣ ሃገራውነትና ኣደልዲልና ንቕሓትና ዓቢና ነዚ ኣብ ሃገርና ዘሎ ውልቀ መላኺ፣ እዚ ምስ ኣብይ ኣሕመድ ዝገብሮ ዘሎ ናይ ሕፅኖት ግዜ ከይተወድአ ከሎ ፀራሪግና ካብ ዓድና እግሩ ከየደልደለ ከሎ እቲ መግዛእቲ ማለት እዩ ጉሒፍና ዓድና ተመሊስና ብሰላም ክንነብር ኢና። ኣምላኽ ይሓግዘና። ኣሜን ኣሜን። ኣፍኪ ሰዓር ክብርቲ ሓፍትና ጋሻና ኤደን እያሱ፣ ታንክ ዩ። ንተሳተፍቲ እቲ ናይ ርእይቶ ናይ ለበዋ መደብ፣ ኣይ ሆፕ እተን ግዜ በብ7 ደቂቕ እናተቐማቐልኩም፣ ክብርቲ ጋሻና እውን ገለ ካብቲ ርእይቶታትን ለበዋትን ክትከታተል ዕድል ክንህባ። ኣብ ሪጋ ዘለኹም ኤደን ጋሻና፣ ወዲእኪ ስለ ዝኾንኪ፣ ናትኪ መደብ ሕጂ እታ ማይክ ዋላ ኣውሪድኪ፣ ሙስተሪሕ ኮንኪ ክትሰምዕና ትኽእሊ ኢኺ። የቐንየለይ ዝሓወይ፣ የቐንየለይ፣ የቐንየለይ። ኢልኪ ሕጂ ክትሰምዕና ትኽእሊ ኢኺ። ሕጂ እንታይ ርእይትኡ እዚ ህዝቢ ሓቢርና ክስራሕ ክንገብር ኢና። ብጣዕሚ ዘሐጉስ ኣስተምህሮ እዩ ነይሩ፣ ዘተ እዩ ነይሩ። ኣይ ሆፕ ከዓ ከም ዝበልኪ ኣብ ቀፃሊ ከነማዕብሎ፣ ነቲ ርእይቶ ከነስፍሖ ብዝያዳ ኣገዳሲ ኣርእስቲ እውን ስለ ዝኾነ ኤርትራዊ ሃገራውነት ኣድላይነትን ኣብ ቃልሲ ኣንጻር ምልካዊ ጉጅለ ስርዓት ኢሳያስ ናቱ መኽሰባት ስለ ዝዓቢ ሕጂ እውን ኣብኡ እዩ እቲ ናይ ሎሚ ዝነበረ ኣስተምህሮ። ኣይ ሆፕ ከዓ ነዚ ከም ህዝቢ ነቶም ዝተኸታተልና ተማሂርና ዓብዩ ነዚ ኣተሓሳስባ እዚ ከነማዕብሎን ሃገራውነትና ዓቂብና ብሓድነትና ጸገማትና እታ ማይክ ደሓን ክስታይ ክትገብርያ ትኽእሊ ኢኺ። ክወርድ እየ፣ ሕራይ፣ የቐንየለይ። ሰላም። ሕጂ እውን የቐንየል ኩሎም ተሳተፍትን ኣመሓደርትን ናይ ሩምና፣ ብሽመይን እውን ክብርቲ ጋሻና ኤደን እያሱ፣ ቬሪ ታንክ ዩ። ከምቲ ዝበልናዮ ናይ ሎሚ የኹርዓና እዩ መደብና ዘቕረብክዮ ኣርእስቲ። ዶክተር ዲኻ ነርካ ኣብ ሪጋ ተዘይተጋገ፣ ኣብ ናይ ርእይቶ ወይ በዛ ዘለኹማ መሰረት ክንከዳ ናይ ርእይቶ ከም ገለ መስለኒ እቲ ማንዴላ ይሕግዘካ፣ ማንዴላ እዩ። ማንዴላ እዩ። ኦኬ፣ ጎን ጎን። ማንዴላ፣ እንታይ ይፅበየካ ኣሎ? ንዓኻ ማይክ። ኖ ኖ፣ ኣነ ተጋግየ ኣለኹ። ኣልፋይ፣ ቁሩብ እታ ካፓ ላውንደሪ ክትምለስ ኣይተሓዙለይ። እወ፣ እቲኣ ካፓ ናብ ላውንደሪ ክትምለስ። እወ እወ፣ እቲ ካፓታት ከማን የድልየና ስለ ዝኾነ መሰልና እዩ። ክስታይ ክንገብሮ ክንመልሶ። እወ እወ፣ ንብረትና ክንመልስ ሓንሳእ ረሲዕናዮ ጸኒሕና፣ ኣይተሓዙልና። ሕጂ ደሓን ካምቻታትኩም ተቐዲምኩም ኣለኹም፣ ክትቅጽሉ ትኽእሉ ኢኹም። ብኣልፍ ሒዝዋ ዘሎ ኩልኹም ናጻ ኢኹም። ማንዴላ፣ እስከ ዋላ ሓድሽ ክበካ ካፓ ንበይንኻ ዋላ ክበካ እሞ ክሕድገካ እየ ሕጂ። ስፔሻል ኣውፅያ። ሕጂ መፅየ ግን መፂኻ። ያ። ሰላም ሰላም ኩላትኩም። ኤደን ክትህሉ ተስፋ ገብር፣ ምክንያቱም ኣነ ሕጂ ዝዛረቦ ናተይ ፍልስፍና ዘይኮነ ኣብቲ ኤደን ዝሃበቶ ርእይቶታት እንታይ ይመስል እዩ። ኣነ ከምኡ ገይረ ኮመንት ኣብቲ ኤደን ደምሰየቶስ ከመይ ይመስል። መጀመርያ ሰላም ኤደን። ኦኬ፣ ማንዴላ እየ ሕጂ እውን ዝዛረብ ዘለኹ። ስለ ዝሓተትኩ ሕቶ ብሓቂ መሊስክለይ። ኣነ ፍሉይ ነገር ዝረኣኹላ ኤደን እንታይ እዩ? ሶሪ፣ ብግልፂ እየ ክዛረብ። ብግልፂ ማለት እዚ ስኢልካ ናይ ቃል ዓለም ዘረባ ከም ዘየለ ትፈልጥ ኢኻ ኣዝማሪኖ። ማለት ሲ መብዛሕትኦም ክዛረቡ እንከለዉ፣ ኣጋይሽ ክመፁ እንከለዉ ብዙሓት ከዓ ርእየ ኣነ ከምዚ ናይ ኤደን ንህዝቢ ኤርትራ ጠሚራ ከም ሓደ ዝተዛረበ ብዙሕ ሰብ ኣይረኣኹን። መብዛሕትኡ ክዛረብ ከሎ ብፍላይ ኣብ ሕቶ ካብ ኤርትራዊ ወፃኢ ኣብ ጉዳይ ኢትዮጵያውያን ይኹን ተጋሩ ክመፅእ እንከሎ መብዛሕትኡ ሰብ ናይ ሓቂ ናይ ሕኽኸኒ ክሓከካ ናይ በቃ ወገንካ ክሰምዕ ወላ እውን ፅቡቅ ክዛረብ ኣብታ ትግራይ ክትመፅእ እንከላሲ በቃ ንዓና ርስዓና እዩ። ነተን ካልኦት ብሄራሲ በቃ ርስዕ እዮም ኩም ተብሉና ማለትሲ በቃ ኣብታ ትግራይ ገለ ክዝረብ ከሎ እወ ሓደ ቋንቋ፣ ሓደ ሃይማኖት፣ ሓደ ባህሊ እናተባህለሲ ነተን ብሄራት ኤርትራ ንብሙሉአን ትጉሕፍወን ኢኹም ዝበዝሐ ዕዱም። ኤደን ትሰምዕኒ እንተለኺ ግን ካብዚኣ ቦታ እዚኣ ሃገራውነት ድበሃል ወይ ከዓ ኤርትራውነት ድበሃል ከምዚ ናትኪ እዩ። ሕጂ ኢኺ ከምዚ ንዓኺ ዝመስል ሰብ ክትስዕቦ ጥራይ ዘይኮነስ ጎኑ ክትኮኖን ክተተባብዖን ግቡእ እዩ። ናይ ብሓቂ ሕጂ ኸ ባእ ናይ ብሓቂ ሕጂ ኸ ዓርከይ ከምዚ ናትኪ ጎኑ ክትኮኑ እምባ ኣለውና መኣር ኤርትራውነት እዩ እምበር ስቕ ኢልና ንምንታይ ኢና ንፈላለ? ልዕሊ ኩሉ እንታይ ኢልኪ መስለኪ ኣሎ? ንሕና ዘድልየና ዘሎ ሲ ንሕና ሓደ ምዃን ንህልካ ኣነ ምሳኺ ሓደ ኮይኑ ኣለኹ። እንታይ ኢልኪ? ንሕና ሲ መጀመርያ ሓደ ክንከውን ኣለና። እቶም ኤርትራውያን ሓደ ኮይንና በቃ ጉዳይ ሃገርና ንገብር። ድሕሪኡ ድማ ንዝምድናና ምስ ጅቡቲ ይኹን ዋላ ምስ ሱዳን ይኹን ዋላ ምስ ኢትዮጵያ ብማዕረ። እዚ እዩ እቲ ዝድለ ዘሎ። እዚ እዩ ከዓ እቲ ሃገራውነት። ከምዚ ኢሉ ዝዛረበካ ሰብ ኦኬ እምበር እዚ ሰብ እዚ ልቡ ሕፁብ እዩ፣ ቅኑዕ እዩ። ሃላ ሃላ ሰላምታ ዓርከይ። ያ ያ ሓቢቢ ናይ ብሓቂ ሖጊሳትኒ እንድያ። ዝኾነ ጋሻ ክመፅእ እንከሎ ይወላወሉ እዮም። ብዙሓት ርእየ እንድየ ፅቡቅ ክዛረቡ ፀኒሖም። ሕጂ ዋላ ካብቲ ትንእዶ ዝነበረት ኣማኑኤል እያሱ ሰብ ስም ክንጠቅስ ቁሩብ ቀይሕ ከይትቡና እምበር ኩሉ ሰብ ብሓፂሩ ሲ እንታይ ክኸውን ትርእዮ? ዘንበልበል ዘንበልበል ክብል ትርእዮ። ብሓፂሩ ሲ ከይፀድፍ ገለ ብክልተ ጎኑ እንዳጎዝጎዝካ ክትወስዶ ከይፀድፈኒ ከይፀድፈኒ። ኤደን ግን ናይ ብሓቂ እስኺ ጎልጎል ኢኺ ረጊፅኪ። ከምዞም ካልኦት ኣብ ዓቐብ ዝኸዱ ኣይኮንክን። ኣለኹ በል ዓርከይ። ከምዞም ካልኦት ናይ ብሓቂ ኣብ ዓቐብ ዝረግፁ ኣይኮነትን። ኣነ ከም መጀመርያ ኣለኹ በል ተኸታቲለያ እየ እዛ ጓል። ብሪልያንት ሃገራዊት ናይ ብሓቂ ካማኺ ብዝሑ ሓይሊ መንእሰይ ደጋግምኩም ምዕዳሙን ፅቡቅ እዩ። ስለምንታይ እዛ ሰብ እዚኣ ከም ሓንቲ ብሄር ኮይና ኣይተዛረበትን፣ ከም ትግርኛ ኮይና ኣይተዛረበትን። ቅንዕና ክንዛረብ ከም ወገናዊት ኮይና ኣይተዛረበትን። እዚኣ እዚ እቲ ከም ኤርትራዊት ኮይና እያ ተዛሪባ። ስለዚ ንኩላትና ከዓኒ ኣነ ሕበነልኪ እየ ብወገነይ። ኣነ ትግርኛ ኣይኮንኩን ግን ብኣኺ ሕቡን እየ። ንምንታይ ንዝብል ክሳብ ሕጂ ኣሕዋትና ትግርኛ ዝዛረብዎ መብዛሕትኦም ክርእዮም እንከለኹ እዞም ፈላጣት ኢና ንብሉ ብጀካ እዞም መሓዙተይ ኣብዚኣ ምሳይ ዝውዕሉ በቃ ኣብ ጉዳይ ትግራይ ክትመፅእ እንከላ ክሓከካ ትመፅእ፣ ኣብ ጉዳይ ኢትዮጵያውያን ክትመፅእ እንከላ ዋላ ኣብነት ክመፅእ እንከሎስ ንኩሉ ን100 ዓመት ብኢትዮጵያውያን ኣብ ልዕልና ዝተገብረ ዋላ በቶም ኢሊት ተጋሩ ክብል ከለኹ ነቲ ህዝቢ ይኮንኩን ዋላ ብቲ ኢሊት ኣብ ልዕሊ ህዝቢ ኤርትራን ብፍላይ ከዓ ኣብ ገለገለ ከባቢታት ዝተገብረ ናይ ፅንተት ንዕኡ ኖርማል በቃ ታሪክ ገይሮም ወስድዎ። ኣሉላ ከም ታሪኮም፣ ዮሃንስ ከም ታሪኮም ገይሮም ወስድዎ። በቃ ገርመካ እዩ። ዋላ ሱዳን እንተልዒልካሎም ስኒ እዚ ኩሉ ትዕቁብ ዝነበረት ኣይ እዛ ሱዳን እዚኣ ገለ እዮም ዝብሉኻ። ሕጂ እንታይ እዩ እቲ ዘረባ ብቕንዕና ክንመፅእ እንተኮይንና ሃገር ክንጋበር እንተኮይንና ከምዚ ናይ ኤደን ኩሉ ግዜ በቃ ብሕፅር ዝበለ ኤርትራዊ ስምዒት ክህልወና ኣሎ ወይ ከምዚ ኣዝማሪኖ ዓርከይ እንዳረሰነ እምበር ኤርትራዊ ስምዒት እንተለካ እሱ እዩ ከዓ እቲ ቅንዕና። ኤርትራዊ ስምዒት እንተዘይብልካ ግን ትርጉም የብሉን። ስለዚ ኣነ ናይ ኤደን ብሓቂ ዘረባ መብዛሕትኡ ክንጠራጠር ጀሚርና እንዲና በዓል ኣነ ሲ ክንጠራጠር ጀሚርና ኢና። ንበዓል ሕጂ ኸ ገለ ክትሪኦም እንኮላ ክንጠራጠሮም ጀሚርና። ንምዃኑ እዚኦም ምሳና ነይሮም ድዮም? እንታይ ገለ ኢኻ ትብል እዩ ሓቢቢ። ስለዚ ሲ ኣነ ብናተይ ካብ ምጥርጣር ሕጂ እንታይ እዩ ሰብ ኣብ ሓደ ምምፅኦ ሕጂ ከዓ ዓርከይ ሕጂ ሲ እንዳዝደሓን ዋዛ ምስኩም ነገር ስኻ ስለ ትሕሸኒ ወዲ ሓወቦይ። ስለዚ ሲ ብሕፅር ዝበለ ኤኒወይ ኣነ ጆክ እናገበርኩ እየ ዝኸዶ ዘለኹ። ኤደን ኣነ ንዓይ መቺእኒ፣ ኣነ ምቻእኒ፣ እዚ ዓይነት ኤርትራውነት እዩ ዝምቻእኒ። ንዓይ ዝምቻእኒ ኤርትራውነት እዚ ስኢልካ ዝንጥል ዝንጥል እናበልካ ዘይኮነስ ንዓይ ዝምቻእኒ ህዝቢ ኤርትራ ሲ ኣሽንኳይ ዶ ተፈላልዩ ሓደ ኮይኑ እውን እንተኸኣሎ እዩ። ህዝቢ ኤርትራ ሓደ ኮይኑ ከማንስ እንተኸኣሎ እዩ። ምክንያቱም ሲ ሓደ ኮይኑ እንተኸኣሎ እዩ። ከምታ ትሪእዋ ትብልዋ ዘለኹም ናይዚ ህዝቢ ኩሉ እቲ ከባቢ ተፃባኢ። ስለዚ ንሕና ሓደ ንኹን፣ እቶም ካልኦት ሓደ ንክኾኑ ሓኾት ይብሉ ኣለዉ። ንሕና ከዓ ንደመር ኣብ ነንሕድሕድና። ተድልየና ዘላ ንሳ እያ። ንሕና ንደመር፣ ንሕና ንደመር። ንሕና እንተተደሚርና ማንም ሰብ ክደፍረና ኣይክእልን እዩ። ንሕና ሓደ እንተኮይንና ማንም ሰብ ክደፍረና ኣይክእልን እዩ። ንሕና ወወፅዓና እንተ ተሓታቲትና ማንም ሰብ ክደፍረና ኣይክእልን እዩ። ንሕና ኣጆኻ እንተዘይተባሃሃልና፣ እንተተነፋፊግና ክንነብር ኣይንኽእል ኢና። ካባና ሓንቲ ብሄር በቃ እንተተፈልያ እውን በቃ ኣኺልዋ እዩ። ስለዚ እንታይ እዩ፣ ኣነ ወፅዓናትካ ኩላትና ወስኻ ውፁዕ ወስኻ ውፁዕ እናተባሃልና ነንሕድሕድና ኣብ ሓድነትና ዘተኮረ ክኸውን ኣለዎ። ስለዚ ናይ ብሓቂ ፅቡቅ ኣለኺ። ብዙሕ ፍልልያት መፅኡ እዚ ዲያስፖራ፣ ብዙሕ ብዙሕ ሽግራት ርኢና ኢና። ዋላ እውን ኣብዚ ጋሻ ኮይና መፂና ዝበኸናሉ ግዜ እውን ኣሎ። ምክንያቱም ምፅእ ኢልካሲ ብዛዕባ ኤርትራውነት ክትዛረብ ስውኣት ክፀርፉ ትርኢ ገሊኦም። ስለዚ ከቢድ እዩ፣ ከቢድ እዩ። ምክንያቱም ኩሉ ግዜ ብኪናት ደይወዓለ በሊሕ እዩ። ስለዚ ኣነ ብናተይ ብወገነይ የሕዋት፣ ምናልባት እቶም ሙሉእ ብሙሉእ ተኸታተልኩማ እዛ ቆልዓ እዛ ጓል መቸም ተዛረበቶ ዘረባ ከም መጀመርያ እውን ሲ ዘተ እያ ኢላ፣ ግን ዘተ ኣይኮነትን ሂባትና፣ ንኩላትኩም ትምህርቲ ሂባትኩም ኣላ። ጓል ኢላ፣ እስኺ ጓል ጥራይ ደይኮንክስ ማለት ዋዕሮ ኢኺ። ካብዞም ዘለውና ኣወዳሲ እንታይ ይመስለኪ እምበር እስኺ ትሕሺ። ልዕሊ ኩሉ ንዓኺ ዘድነቅኩኺ ግልፂ፣ ነቲ ሓቂ ብዘይ ቃል ዓለም ብዘይ ፍርሂ ርእይቶይ እናበልኪ ታሪክ ናይ 100 ዓመት ኣብ ልዕሊ ኤርትራ ዝግበር ዝነበረ ክሕደት ፅልመት ኩሉ ምፂኽዮ። ዮሃና ክብለኪ ደሊ፣ በርትዒ፣ ኣብ ጎንኺ ከም ዘለና ከዓ ፍለጢ። ስለዚ ካብዚ ንላዕሊ ተኸይደይ እውን ትርጉም የብሉን። ስለዚ ኤርትራን ኤርትራውነትን ንዘለኣለም ክነብር እዩ። ካብ ዝገርመኪ ሓደ ካብቶም እዛ ሃገር እዚኣ ሰብ ኣለዋ እናትበልኩ ኩሉ ባልቶካት ዋላ ኣብ ስመራ ገለ ዝካታዕን ብዛዕባ እዛ ሃገር እዚኣ ካልኣይ ነገር ከዓኒ ምቅንጃው መግዛእቲ ዝብል ጭርሖ ዘውፀኹ ኣነ እየ። ምቅንጃው መግዛእቲ ኢለ ድማ ምስ ኩሎም ቶም ንታሪክ ኤርትራ ዝሃርሙ ዝነበሩ ዝካታዕ ሰብ እየ። እዚኣ ምቅንጃው መግዛእቲ ብሽመይ እያ ትፍለጥ። ምቅንጃው መግዛእቲ ዝገብሩ ዝነበሩ ድማ እንሆ ድሮ ገሊኦም ተደሚሮም እዮም ክትፈልጢ፣ በዓል ኣምቸ ተደሚሮም እዮም፣ ገሊኦም ገለ ኮይኖም፣ ገሊኦም ገለ ኮይኖም፣ ገሊኦም ፓልቶ ገዲፎም። ስለዚ ምቅንጃው መግዛእቲ ሕጂ እውን ክድምሰስ እዩ። ኤርትራን ኤርትራውነትን ንዘለኣለም ክነብር እዩ። እዛ ሃገር እዚኣ ሰብ ኣለዋ። ካማኺ ዝኣመሰለ ኤደን ሒዝና ምሳኺ ተደሚርና ሃገር ክንጋር ኢና። የቐንየለይ። ማይክ ፍሪ። የቐንየልና ማንዴላ። እዛ ተደሚርና እባ ግደፋ፣ ግደፋ እስከ እዛ ቋንቋ ናይ ዝኳሸሙ ዘለዉ ኢሳያስን ኣፈወርቅን። ኤርትራውያን ኢና ክንድመር። እወ፣ እዚኣ ነቶም ደረፍቲ ናይ ኢሳያስን ናይ ኣቤን ጥራሕ ንግደፈሎም። ከም ድላዮም ገይሮም የቃንይዋ ነዛ ቃል ተደሚርና ትበሃል። ንሕና ከም ህዝቢ ሓድነት እዩ ተድልየና እምበር ቋንቋ ናይዚኦም ኮሸምሸም ዝብሉ ዘለዉ ብኣርተፊሻል ፍቕሪ፣ ጽቡቕ እንዲያ፣ ኩላ ጽብቕቲ እያ ነይራ። ጥራሕ እታ ቃል እያ ከም ገለ፣ ማንዴላ ተረዲእካና ክትከውን ተስፋ ገብር። ኩሉ ዋዛ ምስ ቁም ነገር እዩ። ክንቅጽል ኢና። ኣፍሪካ ዘለኹም ክቡራት ኣሕዋት፣ 7 ደቂቕ ዘላትኩም ግዜ ከምዘና እዩ። ማንዴላ ሓውና፣ ብትኽ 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 እንዳበልና ክንከይድ ማይክ ንዓኹም። ኣዝማሪኖ ኣብ ሪጋ ስለ ዘየለ ሕጂ ኸ ኣይተራሳስኖ በጃኻ። ኣብ ሪጋ የለን ኣዝማሪኖ። ምስክር ቃል ኣለኻ ተኾንካ እተን 7 ደቂቕ ናትኩም እየን ኣብ ሪጋ ዘለኹም ወይ ዶክተር ዩኒቲ። ኣልፍ ኣልፍ ንዓባ ሪጋ ከመይ እዮም? ኣነ ገሊኦም ኣይሰምዖምን እየ ክድይቡ ከለዉ ገሊኦም። ጽቡቕ ኣለኻ። ኣዝማሪኖ እንዳ ኢነርጂ ናቱ ዓንተበይ እንዲ ወዲእዎ። ሕጂ ዝሕል እዩ ዝብል። ሕጂ ሰሪሑ መፂኡ ገንዘብ መዓት መሊእዋ ዝሕል እዩ ዝብል። ሕጂ ኣዝማሪኖ፣ ኣነ ታሽሙ ፅሒፈዮም ነይረ፣ ግን ቀፅላ ንስኻ ስጋብ ዘለኻ ማለት እዩ። ውርሓዊ ኣዝማሪኖ ከዓ ማይክ ሕዛ ትዘላ። ቀፅል ሓይሊ መንእሰይ ሓወይ። ኦኬ፣ ዶክተር ሪኦ ነይረ ኣብ ሪጋ ኣንተ ወይ ዶክተር እውን ርእይቶ ይደለኒ ኢሉ፣ ካብቶም ዝሓቱ ዝነበሩ የሕልፎም ነይሩ። ዶክተር ኣሎ ተኮይኑ ዶክተር ግዜ ተረኺቡ። ኦኬ፣ ዶክተር እንድሕር ደየለ፣ ምስክር ቃልሲ ኣሎ፣ ጎተና እውን ኣሎ ኣብ ሪጋ። ምልክት እንተሂብኩም ንሽምኩም ክፅውዕ ከለኹ፣ ገስጋሲ እውን ኣሎ ኣብ ሪጋ፣ ማይበላ እውን ኣሎ ኣብ ሪጋ። ትሰምዑኒ ተለኹም? ቅድሚ ዶክተር ምስክር ቃልሲ ነይሩ። ሕጂ እወ፣ ምልክት ግን ይርኢ ኣለኹን። ኦኬ። እሞ ጎተና፣ ጎተና ኣሎ፣ ጎተና ሓወይ ኣሎ። ኣብ ሪጋ የለኹን ይብለካ ኣሎ ምስክር ቃልሲ ከነውርዶ። ጎተና ኣሎ፣ ጎተና ኣሎ ሪጋ። ድሕሪት። ኦኬ፣ ጎ። ኦኬ። ጎተና ኣለኻ ዶ? ሃገራውያን ኣለኹም ዲኹም? ያ ጀማዓ፣ ሎሚ ኣሎ ብዙሕ ጎተና ክመጻካ እዩ። ሓንሳብ ጥራይ ተዓገሶ። ብዙሕ ኢና ተማሂርና። ካብ ሎሚ ንንየው ንሕና ኢና ሃገራውያን። እቶም ኣብዚ ሓይሊ መንእሰይ ጎተና ኣሎ፣ ንእሽተይ ጥራይ ተዓገሶ ክመጽእ እዩ። ኦኬ፣ ኦኬ። ኖ፣ ኖ፣ ኢትስ ኦኬ። ኣነ ዝብል ዘለኹ ሲ ሃገራውያን ኣለኹም ዶ? ምልክት ሃቡኒ። ሃገራውያን ክበሃል ከሎ ካብ ሕጂ ደቂ ኢሳያስ ኣይኮኑን። ደቂ ኢሳያስ ሕሉፋት እዮም ተባሂሎም። ሕሉፍ ይዓመል ሓፍላፍ ይሓልፋ ዝበልዎ። ሃገራውያን ኣለኹም ዶ? ናይ ሎማዓንቲ ኣገዳሲ ትምህርቲ እዩ ነይሩ። ሄሎ፣ ሄሎ። ሄሎ። መሲያህናን መሲያትና ግን ከነብል፣ ኦይ፣ ጎተና ደይቡ ድዩ? ደይብ በል ጎተና። መሲያትኒ ኣነ ስቕ ኢለ እየ፣ ደፊረ እየ፣ መን ሽሙ፣ እዛ ኤደን ጎተና። ደሓን ደይብ፣ ደይብ። ክትቅጽል ተደሊኻ ቀጽል። ደሓን ናባኻትኩም እመጽእ፣ ንሕና ገና ኢና ደለና። ደሓን ንስኻ ወድእ ቅድም። 2 ደቂቕ ከማን ኣይከውን። ሕራይ እምበኣር። ክብረት ይሃበለይ ጎተና፣ ንመዓል ኤደን መስዋእቲ ዘይከፈልካ፣ ከምዚአን ዝኣመሰላ ዋዕሮታት ኣብዚ ሃገር ከምዚ ኢለን ኣለና ምባለን፣ ከምዚ ኢለን ኣብ ጎኒ እቲ ሓፋሽ ህዝቢ ክጋልባ ክትርኢ ከለኻ ዝስምዓካ ሓበን፣ ንያት ወሰን የብሉን። ስለዚ መዓል ቢተው ኣይተኣስሩን። ፍርያት መዓል ቢተው ክነ መዓል ኤደን ኣነ ድሒረ እየ ካብቲ ክስታይቲ ክፈልጥ ክኢለ። ሕጂ እየ ዝፈልጥ ዘለኹ። ስለዚ ዕባይ ገድልና ምዃንኪ፣ ዕባይቶም ጀጋኑ ምዃንኪ፣ ዕባይ መዓል ጀልሃንቲ ምዃንኪ፣ ፍርያቶም ዝወደቑን ዘለዉን ጀጋኑ ምዃንኪ ኣረጋጊጸ ኣለኹ። ብዘለ ሃገራዊ መልእኽትን ገዚፍ ሰሚናርን ክሕበን ክኢለ። ተሓቢንና ኩላህና። ኣገዳሲ ሰሚናር እዩ ነይሩ። ዘተ ድኺልክዮ ንስኺ፣ ኩሉ ከምቲ ንስኺ ዝበልክዮ ይኹነልኪ። ስለዚ ትማሊ ከማኻትክን እየን ዕጥቂ ኣዕጢቐናና ደቂ ኣንስትዮ። እዚ ዛንታ እዚ ንዓኺ ሓድሽ ኣይኮነን። ስለዚ ሕጂ እውን ደቂ ኣንስትዮናን ደቂ ተባዕትዮናን ነዚ ዲያብሎስ ጀግና ዝኸሓደ፣ ንመዓል ቢተው ዝኸሓደ ከሓዲ ሓቢርና ክሳዱ ክንረግጾ ብዘይ ፍልልይ ዘይብሉ መንገድን መግለጽን ዘተ ከተካይድልና ኣምሲኺ። ኪነውዚ ዝኸይድ ካልእ ክስታይ የብለይን። ዘለኪ ሃገራዊ ሓላፍነት ክትቅጽልዮ፣ ምስ ኣሕዋትክን ምስ ከማኺ ዝኣመሰሉ ሃገራውያንን ሃገርን ሃገራውያንን ክትስተምህርና ኣምሲኺ። ኣነ ንገዛእ ርእሰይ ኣብዚ ብዙሕ ሃገርን ሃገራውነትን ሓያሎ ትምህርቲ ቀሲመ ኣሎ። እቶም ሕሉፋት ሃገራውያን እንታይ ይመስሉ? እቶም ትሕቲ ሃገራውነት እውን እንታይ ይመስሉ? ዜሮም ዜሮም ኣብ ምንታይ ይራኸቡ? ኣብ ጥፍኣት ሃገርን ዕንወት ሃገርን ከም ዝራስ ትምህርቲ ወሲደ ኣለኹ። ስለዚ ሓበን ዝሰማዕኺ ዝሓፍተይ ክብለኪ፣ ከምቲ ዓንተቦ ዝበልክዎ ዕባይን ፍረን ናይቶም ጀጋኑ ኣብ ኪዳን ናይዚ ሃገር ዝወደቁ ኢኺ እሞ ቀጽልዮ እየ ክብለኪ ኤደን። የቐንየልና ብስም ሕድሪ ጀጋኑ ሩም። ደጊመ የቐንየልና እብል ወዲኤ ኣለኹ። ሓይሊ መንእሰይ ጎተና ክብረት ይሃበለይ። ወዲኤ ኣለኹ። ካብዚኣ ንላዕሊ ዘረባሲ ኣብዚ ዘለናዮ ሰዓት ተቐጺዓ ከይንቕጻዕ ኸዓ ከቢድ ከይቆጽዑና ዓዲ ሕጎም ከነኽብረሎም። ታንኪዩ፣ ታንኪዩ ኣቦና ተኽሉ መሓሪ። ኢሳያስ ዝቐጽዓና ከይኣኽለናስ መቕጻዕቲ ናይ ዓዲ እንግሊዝ ከዓ ኣኸለና እቲ መቕጻዕቲ ናይ ኢሳያስ። ኣቦና ተኽሉ መሓሪ ታንኪዩ። ጎተና ጎ ንመጽኻ ኣላ። ኣለኹ፣ ሓይሊ መንእሰይ ይስማዕ ኣለኹ። ሕጂ ከይልፍልፍ። ጽቡቕ ኣለኻ ጎተና፣ ጽቡቕ። ኦኬ፣ ኦኬ፣ ሕራይ፣ ሕራይ። እወ፣ ኣወል መቸም ኤኒወይ ምድግጋም ዳ ከይከውን እምበር ኤደን ሓፍትና፣ ኣነ እውን ከምቲ ዝበሃል ጸኒሐ ካብ መጀመርታ ስጋብ መጨረሽታ ተኸታቲለዮ ኣስተምህሮኺ። ኣስተምህሮ ኢና ክንብሎ፣ ዘተ ኣይኮናን ክንብሎ እዚ። ጽንሑ ንሓንሳእ። ኦኬ፣ ዘተ ኣይኮናን ክንብሎ እዚ ቤላ ሴሽን እዩ። ብጣዕሚ ጽቡቕ ተዳሊኺ መጺኺ። ነቲ ዘቕረብክዮ ፕረዘንቴሽን ብጽቡቕ ወዲእክዮ። እቲ ፕረዘንቴሽን ዝወለዶ ሕቶታት እውን ብጽቡቕ ኣቢልክዮ። ኣብ ወገነይ ዓጊበ በቲ ዘቕረብክዎ ሕቶን ዝተዋህበኒ መልስን ዕጉብ ነይረ። ከምቲ ኣያና ተኽሉ መሓርን ካልኦትን ኣብ ቤት ትምህርቲ ሰውራ ኣብ ገድሊ ብምንባርኪ ዝሕበኑልኪ ዘለዉ፣ ኣነ ኸዓ ካብ ከባቢና ቶሮንቶ ምዃንኪ ኸዓ ከምዚ ዓይነት ሰብ ምህላዋ ኣብ መንጎና ኸዓ ይሕበነልኪ ማለት እዩ፣ ኣብ ከባቢኺ ስለ ዘለኹ። እና እቶም ካልኦት ከዓ ከምዚ ዝኣመሰላ የሕዋት ኣብ መንጎኦም ክህልዋን ከምፁልናን ከዓ ቅዱስ ቅንኢ ክሓድሮም ከዓ በዚ ኣጋጣሚ እዚ የብል ይላቦ ማለት እዩ። ካብዚ ናይ ቶሮንቶ ሲ ሓንቲ ዑንቂ ኤርትራ ኮንኪ ዝተረኸብኪ ኮንኪ ተሰሚዕክኒ ሎም መዓልቲ እሞ ብጣዕሚ እየ ዘመስግነኪ። ኣብ እቲ ናይ እንቋቑሖ ገለ ኢልካ ዓንተወይ ዘቕረብክዮ፣ ባይዘወይ ገለ ገለ ዓይነት ኣቀራርባ እንዲ ክቐርብ ቀንዩ። ካብ ምህራም ካብቲ መጥቃዕቲ ዝብልዎ ሳቶም ዝጀመሩሉ ኣትሒዝካ ስጋዕ እዚ ትማሊ ብዙሕ ኢና ክንሰምዓ ቀኒና። ትማሊ ናይ ፍርዲ መዓልቲ ከም ዝነበረ፣ ኣብዚ ናይ ፍርዲ መዓልቲ ከዓ ኦረዲ ማርቲን ፕላውት ባዕሉ ነቶም ተደናገፅቱን ተሓጋገዝቱን ሂብዎ ኣብ ዘሎ ዜና ከም ዝሕብሮ፣ ያዕቆብ እንቋቑሖ has pleaded guilty yesterday። እኛ ምዃኑ ተኣሚኑ ኣሎ ኣብ ቅድሚ ቤት ፍርዲ። ስለዚ እዚ ዓቢ ነገር እዩ ማለት ሲ በደል የብለይን ኢሉ ተዝሓስብ ከምቲ ክፍክርዎ ዝቐነዩ ናብ ፍርዲ ምቐጸለ እሞ ፍርዲ እንተዝኸውን ከዓ ዝያዳ መቕጻዕቲ መጋጠሞ። ዝኾነ ግን እቲ ሕጋዊ መቕጻዕቲ ኣብ ልዕሊኡ ወሪዱ ዘሎ እቲ ቀዳማይ ናይ ገንዘብ መቕጻዕቲ እዩ፣ እቲ ዝተሓተ ማለት እዩ። እቲ ዝለዓለ ግን ኣብ ናይ ገበን ሬት ተታሒዙሉ ኣሎ። እዚ ሓደ ነገር እዩ። ፕሊድድ ጊልቲ ምስ ገበርካ ኢልካ ብነፃ ትኸይድ ማለት ኣይኮነን። ስለዚ ሓደ ጸሊም ነጥቢ ተታሒዙሉ ኣሎ። ነዚ ንምብጻሕ ከዓ ብዙሕ መረድእታት ከም ዝቐረበ እዩ ዝንገረና ዘሎ። ካብ 2001 ጀሚሩ ክሳዕ እዚ ሕጂ ሰዓት ኣብ ልዕሊ ደለይቲ ፍትሒ ከካይዶ ዝጸንሑ ከም መረድእታት ቀሪቡ ማለት እዩ። ሕጋዊ መልክዑ እዚ ክልተ ሳዕቤናት ወሪድዎ ክንብል ከለና በቲ ሳይኮሎጂካል መልክዑ ከዓ እንታይ ሳዕቤናት ወሪድዎ እንድሕር ክንብል ኮይና ኣብ ስድራ ቤቱ ብዙሕ ጸገም ወሪዱ ኣሎ ብዝሓለፈ ክልተ ሰሙን። ሕሉፍ ሓሊፉ ብወዱ ንስለማይ ካብ ዝኾንካ ካብ ከምዚ ጌርካ ትዕገርግር ነዚ ስድራና ትርብሸና ዓዲ ዘይትኸይድ እንድሕር ከምዚ ክትቃለስ ወኒ ኣለካ ድብል እውን ካብ ወዱ፣ ካብ ገዛእ ርእሱ ካብቲ ናቱ ውላድ ካብኡ ከም ዝመጾ እውን መረድእታት ይሕብሩ ኣለዉ ብቐጥታ። ስለዚ ዋላ ኣብ በዓልቲ ቤቱ ዋላ ኣብ በዓል ገለ ዓቢ ነገር፣ ዓቢ ጸገም ፈጢሩ ከም ዝቐነየ እቲ ሳይኮሎጂ ፖለቲካል ፕሮብለም እውን ልዕሊ እቲ ሕጋዊ ፀገም ምዃኑ፣ ከምዚ ዓይነት ክገብሩ ከለዉ ኣብ ነብሶም ጥራይ ዘይኮነ ኣብ መላእ ስድራ ቤቶም ከውርድዎ ዝኽእሉ ሓደጋ እውን ቀሊል ከም ዘይኮነ እውን እዚ ናይ ክልተ ሰሙን ዝቐነየ ከይዲ ዓቢ ምስክር እዩ ማለት እዩ። ሶ በዚ ኣጋጣሚ ነዚኣ ስለ ዘልዓልክያ ዓንተወየ ዝክራ ዘለኹ ማለት እዩ። ብሓፈሻ ግን እቲ ሃገርን ሃገራውነትን ትሕቲ ዝብል ኣርእስቲ ዘቕረብክዮ ጥራይ እቲ ሃገርን ሃገራውነትን እንታይ ይመስል ክንፈልጥ ጥራይ ኣይኮነና ኣቢልና፣ ምናልባት ከማን ፍሉይ ፍቕሪ ኣለና እንዲ ኩሉ ግዜ ምስቲ ሃገርና። ሎሚ ግን እቲ ፍቕሪ ሲ ትርጉም ብዘለዎ ፍቕሪ ክነብሎ እውን ክነዛይዶ እውን ሓይሊ ሂብክና ኢኺ ኤደን። ብጣዕሚ ሓያል ኣስተምህሮ ነይሩ። ስለዚ እሱ ብጣዕሚ ኣነ ከድንቆ ይደሊ። እቲ ቀራርባኺ ዕሙት ሃገራውነት ዘይኮነ፣ ብስለት ዘለዎ ብፍልጠት ዝተሰነየ ሃገራውነት ንኽንሕዝ እውን ሓደ ጥጡሕ መንገዲ ሂብክና ዝኸድኪ ኮይኑ ይስምዓኒ ንዓይ። ኣነ ከምኡ እዩ ኮይኑ ማለት ብኸምኡ እየ ዝኣምን ኣነ። ኣብቲ ናይ ሕሉፍ ሃገራውነት ኢልኪ ዘቕረብክዮ ዓንተ እውን ኣቕሪበልኪ ዝነበርኩ ሕቶ ብፅቡቕ መሊስክዮ። ግን ስቲል ኣነ ኣብ ተኣሽሙ ኣብ ምውድዳር ክበፅሕ ከለኹ ክልቲኦም ጨካናት እዮም። ሂትለር ይኹን ኢሳያስ ይኹን ክልቲኦም ጨካናት እዮም። ክልቲኦም ኣብ ፅንተት ህዝቢ ዝተፃወትዎ ተራ ኣሉታዊ እዩ፣ ሕማቕ እዩ። ግን ብሓፂሩ ሓደ ሓደ ግዜ ሲ ዋላ እኳ ንሕማቕ ክትገብር ዝልእከካ ዋላ ይኹን ሓደ ሰብ እምበር እንዳገደደ ክልእከካ፣ እንዳጨፍለቐ ክልእከካን እንዳጠብጠበ ክልእከካን ከማ ንፈላለዩ። ኣሚንካሉ ክትለኣኽ እሞ ክፍኣት ክትፍፅምን ከይኣመንካሉ ክትለኣኽ ክፍኣት ክትፍፅምን ኣብ መንጎ እዚኦም ክልተ ፍልልይ ክህልዎም ይኽእል እዩ። ጀርመናውያን ብዙሓት ብሂትለር ኣሚኖም ዝተታለሉ፣ ብሂትለር ዝዝርግሖ ዝነበረ ፕሮፓጋንዳታት ዝሰኸሩ ነይሮም እዮም። ስለዚ በቲ እሱ ዝሰብኮ ዝነበረ ቃላት ተማረኹ። ልክዕ ከምዚ ኣብ እምነት ኣብ ሃይማኖት ዝስምዓካ ከምኡ ተሰምዖም ነይሮም እዮም። ኣብ ዘመነ ኢሳያስ ዝፍፀም ዘሎ ግን ዝኾነ ይኹን ሃገራዊ ኣገልግሎት፣ ዝኾነ ተጋዳላይ፣ ዝኾነ ይኹን ሲቪል ኣብ ኤርትራ እንትርፎ ብግዴታ ብድሌቱ ዝገብሮ ብዙሕ ኣይኮነን። ተገዲዱ እዩ ዝገብሮ ኩሉ። መንገዲ ከይድ ይኽልከል፣ ማለት ካብ ሰራዊት ከይወፅእ ይኽልከል። ጀስት ዝኾነ ነገር ኖ ኮታ እቲ መሰል ዝበሃል ተኣጊዱ ግዴታ ከዓ ልዕሊ መሰል ገኒ፣ ዜጋ ግዴታ ዝፍፅመሉ መሰሉ ዘይሓተሉ ሃዋህው እዩ ተፈጢሩ ዘሎ ኣብ ኤርትራ። እዚ ኩሉ ክገብር ከሎ ከዓ ዋላ እውን ሃገራውነት ቅንጣብ ሃገራውነት እውን ኣየርእየካን እዩ ኢሳያስ። ንዓኻ ከም ዝፈትወካ ንዓኻ ከም ዝሕለቐልካ እውን ኣየርእየካን እዩ ኢሳያስ። ካብ 27 ዘመነ ስልጣኑ ድሕሪ ነፃነት ንኤርትራዊ ወኪሉ ኤርትራውያን ተወፂዖም ኣለዉ፣ ኤርትራውያን ከምዚ ጎዲልዎም ኣሎ ኢሉ ዝፀሓፎ ዝተማጎተሉ ዝተጣበቀሉ ዋላ ሓደ እኳ የለን ኣብዚ ውሽጢ 27 ዓመት። ስለዚ ኢሳያስ ከም ጎይታ፣ ዋላ ጎይታኻ እውን ሓደ ሓደ ግዜ ድንግፀልካ እዩ። ህዝቢ ኤርትራ ከዓ ከም ባርያ ኣብ ዝኸድሉ ዘለዉ እዋን ኣይ ቲንክ ንኢሳያስ ኣነ ብሕሉፍ ሃገራውነት ቁሩብ ብኡ ከብሎ ክበዝሖ እዩ ኢለ ይኣምን። ሃገራውነት የብሉን ኢሳያስ። ሕሉፍ ሃገራውነት እውን ንኤርትራ ኣይፈልጣን እዩ። ብርግፅ ገዛእያ ስለ ዝኾነ ጥራይ ዳይ እምበር ንኤርትራ ኣይፈልጣን እዩ። ዘይምፍላጥ እንታይ እዩ? እቲ ቦታኣ ጂኦግራፊ ገለ ዘይኮነ ብልቡ ኣይፈልጣን እዩ። ዋላ ስልጣን ሒዝላ ኣሎ እንተበልና ሲ እቲ ሒዝዎ ዘሎ ስልጣን ብቅልፅሙ ዳ እምበር ብግቡኡ ስለ ዘይኮነ ነቲ ብቅልፅሙ ዝረግፆ ዘሎ ህዝቢ፣ ዝድሕኮ ዘሎ ህዝቢ ብንዕቀት እምበር ብፍቕሪ ኣይኮነን ደመሓድሮ ዘሎ። ስለዚ ብፍቕሪ ዝእዝዞ ሰብ የብሉን ኣብ ኤርትራ ኢሳያስ። ምናልባት ንዓይ በዚ መልክዕ ክሪኦ ከለኹ ካብ ሂትለር ፍልይ ዝበለ ኮይኑ ይስምዓኒ። ብፍላይ ሕጂ ከዓ ካብቲ ክትብልዮ ዝፀናሕኪ እቲ ህዝበይ ዘይበለና ኢልና ከጉህየና ዝፀንሐ፣ ሃገረይ ኤርትራ ኢሉ ብሃገሩ ክምካሕ ከጉህየና፣ ክምካሕ ዘይምኽኣሉ ከጉህየና ዝፀንሐ እሱ ሕጂ ብዙሕ ትርጉም ዘይብሉ ኮይኑ እዩ። ብፍላይ ምስዚ ናይ ሕጂ ኢትዮጵያ ከይድካ ኣነ ኢትዮጵያዊ እየ፣ ኣቦሓጎይ ኣብ ኢትዮጵያ ተቐቢሩ ከምዚ ኮይኑ፣ ኣነ እንተ ደኣ ኣሪገ ኣለኹ እሞ እንተ ደኣ ሞይተስ ቀሲነ እየ፣ እስኻ ኣለኻኒ፣ ኣብ ህዝቢ ኤርትራ ዝረብሕ የለን እኮ እዩ ዝብል ዘሎ ካልእ ኣዘራርባ። ህዝቢ ኤርትራስ ንመሪሕነት ዝበቅዕ ክመርሕ ዝኽእል ሰብኣይ ወይ ሰበይቲ የለን ኣብ ኤርትራ እዩ ዝብል ዘሎ። ካብ ኤርትራ ስለ ዝሰኣንኩ ይጭነቕ ነይረ እሞ፣ ሕጂ ግን ደልየ ደልየ ንዓኻ ረኺበ ኣለኹ። እንቋዕ እስኻ መጻእካልና። ምክንያቱ እቲ ኣብ ኤርትራ ዘየለ ዓቕሚ እስኻ ሒዝካዮ ኣለኻ። ክሳዕ ክንድዚ ዝንዕቀካ ሰብ፣ ክሳዕ ክንድዚ ብዓይኒ ጽልእን ብዓይኒ ንዕቀትን ዝጥምተካ ሰብ፣ ሕሉፍ ሃገራውነት ገይሩ ይገዝኣካ ኣሎ ምባል ቁሩብ ክኸብድ ይኽእል እዩ። ኣይ ቲንክ እግዚኣብሔር ደኣ ይቐንጥጠልና ምስቲ ቃልስና ተሓዊሱ እምበር፣ ሰብኣይ እዚ ሃገራውነት ድዩ ዋላ ገለ ከምኡ ዓይነት ቋንቋ እውን ዝርድኦ ሰብ ኣይኮነን። እዚ ዋላ ሓንቲ ናይ ከምኡ ዓይነት ዝርድኦ ሰብ እውን ኣይኮነን። ግን ኣብ ብርትዒኡ ዘይኮነ ኣብ ሕመቕና ስለ ዝነብር ዘሎ፣ ኣይ ቲንክ እዚ ናይ ሎም መዓልቲ ትምህርቲ ምስቲ ኩሉ ካልእ ዝወሃበና ትምህርቲ ተደማሚሩ፣ ንነዓቒና ቸቸይ ዝብለና ንዘሎ ሰብኣይ ሓደ መዓልቲ ነንበርክኸሉ ግዜ ከቀላጥፈልና ጥራይ እየ ዝምነ። ደጊመ ናይ ብሓቂ እየ ዘመስግን ኤደን። ኣስተምህሮኺ ከኣ ኣይፈለየና። ካልእ መዓልቲ ብኻልእ ኣርእስቲ ጠቓሚ ብዝኾነ ከምዚ ናይ ሎም መዓልቲ ብምሉእ ምቅርራብ ዝተገብረሉ ከኣ እንደገና ክትምለስና ከኣ ምስ ምሉእ ተስፋ ክንጽበየኪ ኢና፣ እምነት ጌርና ንጽበየኪ ኢና ማለት እዩ። ቴንክ ዩ። የቐንየለይ። ታንክ ዩ፣ ታንክ ዩ። ሄሎ፣ ሄሎ፣ እስማዕ ኣለኹ ዶ? ኦ ዶክተር፣ መጺኻ ኣለኻ፣ ትስማዕ ኣለኻ። ኣይ፣ ዛረብ ዘደረ ዓተበ ሰምዓኻ። ኦ፣ ከም ገለ እሞ ኮምፒውተር ክስታይ ገይራ ነይራ ማለት እዩ። ኣብኡ ከለኹ ንእግሪ መገደይ እዞም ኣውራጃ ናይ ቶሮንቶ፣ ኣውራጃ ካናዳ፣ በዓል ጎተና፣ ታህዲድ ተብዝሑ ኣለኹም። ኣብዚ ገዛ ይመጻኩም ኣሎ ነቐፌታታት። እዞም ናይ ካናዳ ትህድዱና ኣለኹም ብዙሕ፣ you know? ሕራይ፣ እዋ፣ እዋ።